كم عرمونا يحقاي وحيمو وانقهري وعزو الزبزب سمين كنت خوينو زحري بحري رمزيخا وحري የኤርትራን ጉዳይ ላንሳ። ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ትምኒትናን ባህግናን እዩ ሎሚ እውን ከም ወትሮ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ክፀንሑ ብክብሪ ንዕድመኩም ላይክ ምግባር ሼር ምግባር ርእቶኹምን ሓሳብኩም እናገደፍኩም ክትኣትውን ክትድግፉ ነዚ ስራሕና ድማ ነመስግነኩም እቶም ኩሉ ግዜ ከምኡ ትገብሩ ድማ ካብ ልቢ ነመስግን ናይ ሎሚ ኣዝዩ ኣገዳሲ ሓበሬታ ክንርኢና ዝያዳ ካብዚ ጋሕማት ዝኾነት ጎረቤትና ዝመፀ ታህዲት ፈኸራ ሓሶት በብሓደ ክንርዮ ክንፍትን ኢና እንታይ ንማለት እዩ ናበይ ገፁ ይኸቲ እንታይ ንምእንፋት ዝግበር ዘሎ ፈተነታትን ህቀናታትን እዩ ክንርኢና ስለዚ ምሳና ፅንሑ መጀመርያ ግን ዓብ ስእሊ ኣብይ ኣሕመድ ነናይ እናንበበ እንታይ ክገብር እዩ ዝፍትን ዘሎ ሓደ ብሓደ ክንርዮ ክንፍትን ኢና መጀመርያ let's start here. Oil prices today sliding 4.5% earlier in the session as Venezuelan. Our Mike Worth told Maria this morning he expects the company will be able to increase production in Venezuela by 50% in the next 2 years. President Trump announced the U.S. has struck a deal with India. As part of that deal, India will buy oil from Venezuela instead of Iran. The president is also inviting China to do the same. Worth, Chevron's chief executive, is optimistic about እንታይና ንሰምዕ ዘለና መቸም ኣሜሪካ ብዙሕ ግዜ ሄጀመኒክ ወይ ከዓ ዓብለል ገብት ይብሎ ፕሬዚደንት ኢሳያስ ካብ ቬኔዙዌላ ንመራሕያ ጨውያ ወሲዳ ነቲ ነዳዲ ኣብ ትሕቲ ናታ ኮርፖሬሽንስ ከም ዝኣቱ ጌራቶ ክንብል ድሕሪ ምፅናሕ ሕጂ ድማ ንህንዲ ብሓይሊ በቲ ታሪፍ ዝበልዎ ጓዕፂፃ ሒዛ ካብ ራሻ ትገዝዎ ዝነበርኩም ከምኡ ድማ ካብ ኢራን ትገዝዎ ዝነበርኩም ነዳዲ ገዲፍኩም ካብ ቬኔዙዌላ እቲ ኣታዊ ገለ ክፋል ናብ ኣሜሪካ ዝኣቱ ካብ ቬኔዙዌላ ካምፓኒታት ናይ ኣሜሪካ ዘውፅኦ ግዝኡ ኢላ ህንዲ ድማ ዕጢይጢይ ክትብል ድሕሪ ምፅናሕ ሕራይ ኣቢላታ ናይ ሕጂ ድማ ተወሳኺ ንቻይና እንታይ ትብላላ ካብ ራሻን ካብ ኢራንን ትገዝዎ ዘለኹም ነዳዲ ገዲፍኩም ናብ ቬኔዙዌላ መፂኹም ካብኡ ግዙ ቀደም ቻይና ቅድሚዚ ናይ ማዱሮ ምውዳቑ ካብ ቬኔዙዌላ እያ ትገዝእ ነይራ ህንዲ እውን ካብ ቬኔዙዌላ ካብ መንግስቲ ቬኔዙዌላ ይገዙ ነይሮም ንህንዲ ብእገዳ ኣፈራሪዮም ንቻይና ድማ መወዳእታ እናጨወዩ እናበሉን ነቲ ስርዓት ናይ ቬኔዙዌላ ቀይሮም ሕጂ ድማ ተመሊሶም ነቲ ነዳዲ ወሲዶም ባዕሎም ክሸጥዎ ይጅምሩ ኣለዉ ኩሉ እዚ ድማ ከም ኖርማል ረኣይዎ ንበሃል ኣለና this is just the new normal ከም ኖርማል ጌርኩም ውሰድዎ እዚ ኖርማል ነገር እዩ ኢና ንበሃል ዘለናዮ መድረኽ ናይ ብሓቂ ኣብ ዘገርም ኩነታት ክበሃል ከሎ ወላ ሓንቲ ኮይካ ክተጋንነሉ ዘይትኽእል it's just ብወቅዒ ንሓንቲ ሃገር ዕልዋ ጌርካ መራሕያ ጨዊኻ ወሲድካ እቲ ሃብትናታ ዘሪፍካ ቀጥታ ድማ ናብ ዕዳጋ እቲኻ ነቶም ካልኦት ካብ መሻርክቶም ዝገዝኡ ዝነበሩ ንዖም ጓዕፂፅካ ካባይ ግፁ ቅድሚ ሕጂ እንታይ ኢልና ነርና ንኤሮፓ ካብቲ ቀንዲ ውሑስን ሕሱርን ዝኾነ ጋዝ ካብ ራሻ ዝጥቀምዎ ዝነበሩ ንዑ ፈንጂሮም በቲኖም ንክልቲዮም ኣባይሶም ንኣሜሪካ ባፍንጫ ካብ ኣሜሪካ ብኣዝዩ ክቡር ናቹራል ጋዝን ነዳድን ግዝኡ ኢሎሞም ኢልና እዚ ከም ኖርማል ተወሲዱ ሕጂ ድማ ኤሮፓ ሳራይ ናቶም ፅግዕተኛ ስለ ዝኾነ ድሌቶም ገብሮ ወላ ነቶም ፀላእቶም እዮም ከምኡ ዝገብሩ ዘሎ ኣሜሪካ ስለዚ እዚ ኖርማል ክትወስደ ይትኽእል ኢና ብርግፅ ቻይና ነዚ ስቕ ኢላ ትሪኦ ኣላ ቅላዕ ናይ ቻይና potential, I think, that exists in the country. We've been there for most of the last 100 years. We've been an important partner in the development and growth of Venezuela. We're being repaid debt that we're owed, and others that have left have had more difficulty with that. And oil prices fell after President Trump signaled his administration. ብሓፈሻ እዚ ሓደ ደገርም ኩነታት ክኸውን ከሎ ምናልባት ኣብ ጉዳይ ናይ ኢራን ዘሎ እውን ፅነ ኢልና ንሪኦ ኢና ግን መጀመርያ እዚ ንሪኦ ዘለና ዶናልድ ትራምፕ ስለምንታይ እዩ እዚ ኣግሬሲቭ ዝኾነ ስጉምትታት ዝወስድ ዘሎ እንድሕሪ ኢልካ ምክንያቱ ፀቕጢ መፂዎ ስለ ዘሎ ገጅፍ ፀቕጢ እንታይ እቲ ፀቕጢ ረዩ እዚ There are Republicans across the country who are nervous. Florida Governor Ron DeSantis put this on Twitter. He said special elections are quirky and not necessarily predictable, a general election. That said, a swing of this magnitude is not something that can be dismissed. Republicans should be clear-eyed about the political environment heading into the midterm. What is he talking about? What has him and other Republicans so worried? CNN chief data analyst Harry Etten is here. And this is
انتايو زاربهم زلو دونالد ترامب زي قلطف زخونه ناي ندادي لوطي نيران ون كحرما زحسب زلو داغما جمت كغبرو زخل زلو كنتا تايو ميتر مسبحال يمص سلو زلو مرجع درو ملكت دما كبو جميرلو حزب امريكا ندونالد ترامب زنبرو كونفيدنس بقصمت يقدل كم زلون ابتي traditional democrat state سترايدي كوني ولا ابتن ريبابليكانز بحالا ستيت ريد ستيتس بحالا كابون كلنا ناب ديمقراطس كغعزو جميرهم سلازلو بتحاده تعريفن قالن يلو نتمنى عبر نايت حزبي اخفي ولو بتدما نايز بوردر كنترول دو نايز ايميغريشن دو يلو بتاي ايس تبلو غير نت كتماتات بس بيصو سلازلو ات بريزنت دما كابز غبون لا على سلطان يتقمالو نحزب امريكا دما يبسابسالو زبريتو نعبيه سلازمت زلو درو وصيت ناتو ابت مرچ اكر جميرلو دونالد ترامب ناتو بارتو ولاتهم عبو يا زخونون فرق سمعهم جميرلو اكزاكتلي واي بسنك زدما قلطو زخونه لو تخغبر خلالو ابت ميترمس انت واحد بوتو كوحس زي لدما كاب كموصو زخل كبيت سعرات كدعن ندعر غينو سمعوا It's all about a special election for a Texas state Senate seat around Fort Worth. That's exactly right. Texas 9, because what happened in Texas 9, it didn't just swing to the left, it took a rocket ship to the left. My goodness gracious, the Texas 9 Senate District election marches. This was a district that Donald Trump won by 17 points in 2024. The Democratic candidate in the special election on Saturday, won it by 14 points. كم تري وزلهم اب تكساس مالت مبزحت غزي ريد ستيتس بحال ناي ريبابليكان بيزيو ناي سنت رئيس اب زنبره اب حدا تكساس 9 بحال سنت ديستريكت الكشن مارجنس اب تزر زلو كنتات دونالد ترامب 10 شوعات نطب دمرحو زنبره كاب 10 شوعات نطب مرحنت ديمقراطس كاب تحت مزيوم 14% مرحنت حيزوم الله زدما رعد فطيرو لا ابتناي ديمقراطيك بيز ابتناي ريبابليكان ناي دونالد ترامب بيز ስለዚህ ቅልጥፍ ዝኾነ ናይ ቁጠባ ለውጢ ገይሩ ነቲ ሃገር ከረጋግኦ እንተዘይኪሉ ነቲ ማርኬትስ ከረጋግኦ እንተዘይኪሉ ከቢድ ዝኾነ ስዕረት ሕማቕ ዝኾነ ስዕረት ከጋጥሞ ይኽእል እዩ እዚ ስዕረት እዚ ድማ ከም ተራ ስዕረት ኣይኮነን ዝርአ ንዶናልድ ትራምፕ ሪፈረንደም እዚ ኣብዚ ዝመፁ ዘሎ ምርጫ እንድሕር ተሳዒሩ ዴሞክራትስ ኣብ ሰነት ተታዊቶም ኣብ ሃውስ ተታዊቶም ምስ ኩሉ ዝኸዶ ዘሎ መዓት ክሲ ዘሎ መዓት ክሲ نتن تريفن زلوا 3 عامات اب جحر نفسات كم زعت غبرويم بستفلاليه كستاتن نا امبيتشمنت بروسيسن بخالن غيروم كجنن ويم سلازي نهاجر سلاز حلن بوليس ناتو سلاز حل تراي يكونس بقولو ونفرس سلازلو بزكاله خغوايه يابزن تريفن زلوا وارح وصيت ناتو سمعوا عنك ساعه كندي كبيت كوين يسمعوا كم زلوا. That's an over 30-point shift to the left. Any Republican, unlike Ron DeSantis, who doesn't take this seriously, they should realize that this is very perilous. They ignore this result at their own peril. Ron DeSantis is right to say, hey, special elections can be quirky, but this ain't no quirk. Congressman Pete Sessions from Texas basically told me, he said, no Democrat should ever win in North Texas like this. Although he also said, there was an ice storm. بحفش كم زنتري وزلهم اتي زرزلو بوليس بستفل عليه من قدي حزبي ناميري اب دونالد ترامب زنبرا عبي امنت بقصبت ينقلقل كم زلون زي دما عبي واقع ندونالد ترامب كخفلو زخل سلازخونه دونالد ترامب كاب حجي حساب كاغبر من قد خاصرك زبل كنتات يزقاط مازلو but we will see نزو كنتات زي حجي انتاي كجمريوم چاينا تودقالا زبل بروباغندا بزسفح ملكع كسرحلو دونالد ترامب دما تا كل غزي زጥቀመላ كنتات كنرينا اجي مجمريا እስከ ነዚህ ኩነታት ኩሉ ጸገሞም ናብ ቻይና ናብ ካል ሀገራትን ከተጸጋግዑ ስለዘለካ ናብቶም ፎክስ ንኺድ. Okay, getting into business with China. Keir Starmer was in Beijing. Well, it's very dangerous for them to do that, and it's even more dangerous, I think, for Canada to get into business with China. Canada's not doing well. They're doing very poorly, and you can't look at China as the answer. I know China very well. I know President Xi. እንታይ ዝብል ዘሎ እዚ ኣብ ዝሓለፈ እውን ርኢና ነርና ንካናዳ ይኹን ንዩኬ ወይ እውን ንኤውሮፓ ናብ ቻይና ብምኻድ መፍትሒ ዝደልዩ ዘለዉ ከዋፅኦም ኣይኮነን ስለዚ ካብ ሕጂ ነፍስኹም እለዩ ነፍስኹም ኣውፅኡ እንተተባህሉ ሕሾም ሓንቲ ሜም ወይ እውን መስሓቂ ገይሮማ ዘለዉ እዚኣ ስከረይዋ መራሕቲ ናይ ኤውሮፓ ወይ እውን እቲ ኔቶ ኣጋጢሞ ዘሎ ኩነታት ዝብልዎ ዘሎ እዮም ክስሕቁ ሰሓቅ እውን ኣድላይ ስለ ዝኾነ እቶም ኣብ ኔቶ ሓኺሮም ንዓለም ከም ድሌቶም ዝብፅብፁ ዝነበሩ መራሕቲ ናይ ኤውሮፓ ክሳብ ዶናልድ ትራምፕ ዝመፅእ እታ ገረብ ናይ ኔቶ ቤላ ገይራ ሒዛቶም ነይራ እንተኾነ እዚ ዓንጃል ዶናልድ ትራምፕ መፅኡ ዝገበሮም ከምዛ ትሪእዋ ዘለኹ በሎም ኢልክ ንፍርቆም ፑቲን ረኺቦም ገሊኦም ናብ ህንዲ ወዲቆም ካልኦት ድማ ካብታ ገረብ ዝሃደሙ ናብ ቻይና ወዲቆም ስለዚ ከምዛ ትሪእዎም ዘለኹም ነዛ ዩሮፕ ነዚ ዌስተርን ኣላያንስ ዝበሃል ናይ ምዕራባዊ ሽርክነት ጎዝጉይፁ ፋሕፋሒቲ ኢላ
حدا كم عجا كم من قدا قال لي أنا بهند تقيد قال لي أنا بوتين تسقع قال لي بوتين ياليا قالوا دما ناب تشاينا ببس خيدم سترنا يبلو أبزياد ما قال الرأيو ناب تشاينا خدو خلو تشاينا انت عين السيرفيس تبم كسحكم انت معناته تي امونغو تشاينا الامريكان زلو وددر كل غزي استبعل كاطري لك بلا غيريا الامريكا تحقسا دليتهم يقبروا لهم اما وداتا ግን حنت ነገር አላ ምስጢር ብድሕሪት ግምጥን ምስ በልካ እታ ሲክሬት ናይ ቻይና ኣብዚያ ካትሪያ ሜድ ኢን ቻይና እዚያ ድማ ስምዕዋ ናይ ፑቲን ጌም ዝበልዋ እዚያ ካረይዋ ኮምፓይል ጌርና ካብቲ ነዊሕ ደቃይቕ ንዛረቦ ክትሪዋ እዚያ ስክራይዋ ድሓን ነዛ ኔክስ ትሪዋ ዘለኹም እዚ ኩሉ ንቬኔዙዌላ ከምዚ ጌርካ ትሃርማ ይብሎ ፑቲን የጣቅዓሉ ዶናልድ ትራምፕ ኣብ መወዳእታ ድማ ከምዚያ ጌርካ ሃፍ ተብለያ እታ ጌም ስለዚ እንታይ ኢና ንርኢ ዘለና ዓለምና ብቁፅበት ትለዋወጥ ከም ዘላን ሰለስተ ሓይልታት ድማ ጎሊሖም ይረኣዩ ኣለዉ ዶናልድ ትራምፕ ብዓብዩ ናይ ቻይና ከምኡ ድማ ፑቲን ብደረጁ ማለት እዩ እዚኣቶም ቦቶኦም እናጉልሑ ነፍሶም ዝኽእል ሓይሊ ሃኒፆም ኣለዉ ስለዚ ዶናልድ ትራምፕ ነቶም መሻርክቱ እናሃረመን እናጨፍጨፈን ናብ ቻይና ክጉዕፎም ክጅምር ከሎ ቻይና ድማ ናይ ነዊሕ ዓመታት ሓቢኣቶ ዝነበረት ምስጢር ጋህዲ ጌራቶላ ቅድሚ 12 ዓመት ፕሬዚደንት ናይ ቻይና ዝተዛረቦ ግን ንህዝቢ ከይንገር ንዓለም ከይንገር ተሓቢኡ ዝነበረ ሕጂ ግዜኡ ስለዝኣኸለ ክነግሩና ጀሚሮም ኣለዉ ስምዑ እንታይ ይስኻ A new face-off is brewing in the financial world. It's about controlling the world's money, and Xi Jinping is at the forefront of this fight. That's the Chinese president. He has set his sights on the world's most powerful currency, the US dollar. Now, we all know the role that the US dollar plays in the global economy. It is the reserve currency of the world. Xi Jinping wants to dethrone it. He wants to replace the US dollar with the Chinese yuan, the Chinese currency, yuan. In fact, Xi is making a case for it himself. China's Communist Party runs an ideological journal. It's called the Qiu Xi. This week, the journal published a speech where President Xi Jinping was addressing top Chinese officials. كم تريوا زلهم انتايم تزارب زلوا ابزن دحريلكمنا مجمريا تشاينا ننوي حوان امريكا نمعرباو عالم انتاي بلوهم نيروم بعد ايرانا تشاينا تي يوان زبهال بعد كم دولار كتقبرو تشاينا دليت كم زي بالله مغنياتو كم دولار كتقبرو نحرقين كاسفع عدا كتوسد لك خمزنا امريكا ابديق زبال عداتات تياتو زلا كم كتعدو كتقدد لك سلازي الريزيرف كرنسي ولا بزع طقم زلو انت غني مسوز مصد ما معت حغوز غوص الله سلازي تشاينا سي اي تدليونيا اي كتس مست بوليسنات اي كينينا تبعله يوز زرامير تشاينا دما تدليونيرا اتحكي تشاينا نناي امريكا دولار نكتاليو قد 12 عامات درو ببريزنت درجه ابت بوليتيكاوي اليت ناتا تزاريبا نيرا بريزنت شي تزاريب نيرو نزك قد مغبارنا ግን ብዙ ስራሕ ክንሰርሕ ኣለና ንዘረባና ዓለም ከይነገርና መጀመርያ ከነዳልዎ ዘለና ነገራት ኣለና ኢሉ ንዑ ኣብ ምስራሕ ነይሩ ስለዚ ማእከላይ ባንክናትና ኢንስቲትዩሽናሊ ሓያል ክኾናሉ ቁጠባናትና ሓያል ክኾናሉ ስታክ ማርኬትናትና ሰሓብን ሓያልን ክኾናሉ ቁጠባናትና ድማ ርጉእ ክኸውን ኣለዎ ነዚ ከየዳለኻ ንዩዋን ምስ ቻይና ምስ ናይ ኣሜሪካ ዶላር ክወዳደር ክትብለ ይትኽእል ኢኻ ምክንያቱ ዶላር ሓያል ገይርዎ ዘሎ ስታክ ማርኬት ናይ ኣሜሪካ ቫይብራንት ዳይናሚክ ዝበለፀን ብዙሕ ሰብ ዝደልዮን ናይ ዶላር ናይ ኣሜሪካ ቦንድ ድማ ዶላር ተደላይነት ኣለዎ ንብሎ ዕዳ ናይ ኣሜሪካ ኣብ ሰከንታት ዝግዛእን ልዕሊ ኩሉ ድማ ኣብ ዝኾነ ግዜ ክሸጦ ትኽእል ማንም ናይ ሪስክነስ ናቱ ወይ ከዓ ደረጃ ናይ ሪስክ ናቱ ድማ ከም ትሑት ዝቁፀር ስለ ዝኾነ ኣሜሪካ ዝገበረት ተገበረት ኩሉ ግዜ ኮንፊደንስ ናይቲ ኢንቨስተር ኣይርሕቕን እዩ እዚ ቻይና ናብኡ ደረጃ ከይበፅሐት ከላ ተወዳዳሪ ባጤራ ሒዝካ ክትመፃ ይትኽእል ኢኻ ብዝብል ነዚ ንምስራሕ ቻይና ብድሕሪ መጋረጃ ኩሉ እዚ ንሪኦ ዝነበርና ቁጠባኣ ኢንዳስትሪያል ቤዝ ናታ ማኒፋክቸሪንግ ኬፓቢሊቲ ናታ ቴክኖሎጂካል ቤዝ ናታ ወታደራዊ ዓቕሚ ናታ ኤቭሪቲንግ ነቲ ካቴጎሪ ዘድሊ ክትሃንፅ ድሕሪ ምፅናሃ ኣይ ቲንክ ሕጂ ብቲ ግዜኡ በፂሕና ዝብል ደረጃ ስለተበፅሐ ነዚ መግለፂ እዚ ድሮ ነጊሮም ኣለዉ ኣብዚ እዋን እዚ ባጤራ ናይ ቻይና ኣብ ባጤራ ናይ ኣሜሪካ ካብ 71% ዝነበረ ናብ 59 ትሕቲኡ ወሪዱ ከም ዘሎ እዩ ዝንገር ዘሎ ናይ ዶላር እዚ እንታይ ማለት እዩ ዶላር ተቐባልነቱ እናጎደለ ይኸይድ ስለ ዘሎ ሕጂ ድማ ምስቲ ናይ ዶናልድ ትራምፕ ፖሊሲ ብዙሕ ምቅያራት ስለ ዝረአ ዘሎ ቻይና ዲስ ኢዝ ኣወር ሞመንት ብምባል ናብቲ ገይም ክትመፅእ ጀሚራ ኣላ ድሮ ዶላር ድማ ብዙሕ ቫልዩ ሉዝ ይገብር ስለ ዘሎ ቻይና ነዚ ሞመንተም እዚ ምስቲ ዘለዋ ኢንዳስትሪያል ቤዝ ምስቲ ዘለዋ ቴክኖሎጂካል ኬፓቢሊቲ ወታደራዊ ዓቕሚ ከምኡ ድማ ተቐባልነት ናታ ኣብ ፅቡቅ ደረጃ ዘሎ ስለዚ ነዚያ ዕድል ተጠቒምና ናይ ቻይና ቁጠባ ናይ ቻይና ባጤራ ሪዘርቭ ከረንሲ ክኸውን ክኽእል ኣለዎ ንብል ኣለና
وخالا زراربا إيرترا كاب حجي ندحر كابز زمت زلو كابز وانزي ولا كابز حلفة واناتون ناي دولار قدات راي نبينو ناي طبخان معبالي خان كحصرو يكلني كلام ما رزتات لك تشاينا كم حدا أكيد تاسناي نقدي بطيرة حيزة تقرب سلازلا ولو كان أمريكا صلوان حيلن تلو alternative طبعا متى كأتنا تكون زغل ويون كلام ما رأس تكون زغل طبعا ويون ناي فاينانس عدل سلا تفاتير زلو نازي بمولو بمتكعب يرتراون نتي زلوات أجمعتن تنسلوتاتن نازي تكي أكيد كيت كتكل الله وسلازي الجدات راي عصينا له زبل نوع قديفنا كالي أمارات تاتي تقوم لون يمكن بمنقص درجات راي يكون بإنفستر درجة بقلة كالات درجة إيرتران أبو درجة خد كيت صبغ عدل يخفت على لوك نبل غلينا معناته again تي قدا زي يونيبولار وورد نا أمريكا كايدا ني إيرترا بزح بديلوا بزح حسيوا سلزغنة نزام مرات زي تتقيمة دم حجي كتقوي كتكلا لوا نعنا صبغ عدل سلزغنينا نبل زلنا كابسا كده يكون إزي مغنيات إزي كمزة عينت معبالك ما تدخل أمريكان تايبلو تشاينا تودق الله Beijing and Shanghai last week to what he claims is restoring Britain's relationships and investments with Xi Jinping. He also secured visa-free travel for British citizens to China and a $13 billion investment by AstraZeneca to build new facilities in China. Joining me now is Gatestone Institute Senior Fellow Gordon Chang. Gordon, interesting development here. I think we've seen this movie before. What's your take? Beijing humiliated Starmer during that visit. We saw it during the communique in which it was very dismissive of the British Prime Minister. And when Starmer visited the interesting development here. كم تري وزلهم تشاينا نتوم راحتي بخبري تقبلهم كم تري وزلهم أخبيرو بريزنت شرقيبو عبيت ديلاتن تبغ ديلاتن يقبروا أمريكا لما انتهيلهم يوم نسبكم من زفتنو تشاينا نبي مرحتنا كندا يخون ناي عد إنجليز كمرمان ناي أوروبا بنعكتن بشكالالن تواردو مالا قطبهم كتفرصات دليلا زي اللي كوي زي اللي إذا بروباغندا زي نتي أب حمساتا سوساتا زلو عدمنا أمريكا زلو سب بس بروباغندا زي صبغ يرم تقصاصي رومي زبال إذا عجز زلو لدو فوكس نيوز يكون ميديا كمان يرني أب تيك توك أب كالن سلزري إذا عينت بروباغندا كوس حيكلني تفرهنا أمريكا دماسي معناته إذا بروباغندا نسوم تكملوا يبقى إحسن زي اللي أما داتا نعلمنا بخمي كانوا قاص أران غلاب زبل عب فرهي أجات يوم كم زلينا رزلنا سلزي أما داتا أمريكا مس تشاينا زلو وددر أزيو كبيد ناخوني مسألة ولا ونتنا ندادو كتطر نتنا ندادو وسيدا دلي تاخد قبران تفتن زلا تشايناويان أبتو وددر تيكونون زمتو زلو كالو وددر يوم زفتر زلو. Unexpected mistake on the Gobi Desert. The solar farms they built caused the grass to grow so fast it started blocking the panels. But no one imagined the solution would come from a herd of sheep, which not only fixed the problem, but helped turn part of the desert into a green oasis. All of this happened in Talatán in western China. This area used to be زتري وزلهم 98% ديزرت زغونه بفصم ولا حنت قوم ነገር ዘይብሉ ምድረ በዳ ንዝነበረ ቻይና እንታይ ገራቶ ብዙሕ ፀሓይ ስለ ዘለዎ ቦታቲ እንታይ ገራ ኣምፃ ቢላ ነዚ ደዘርት ዝብሙሉ ብሶላር ገራ መሊያቱ ሶላር ገራ ምስ መልኦቶ እንትሪ ወደለهم እዚኦም ሃገር እዚኦም ናይ በሓቂ ኣብነት ክኾኑ ዝኽእሉ እዮም ክንብሎም ካልና ከነጋኒ ኢልና ይኮናን ነዳዲ ኣብ ዓዶም ገና ኣለዎም ዲያብቲ ባሕሪ ግን ኣብኡ ከይበፅሑ ከለዉ እንታይ ገይሮም ነቲ ዘይጥቀምሉ ቦታ ምድረ በዳ ኮይኑ ዘሎ بسولار جيروم مليون انت عينت سولار يفري لهم لكم الله massive solar farm in China serving 5 million people with electricity بز عينت سولار تراي نحمشت مليون نهزب إيرترا زعاكل سيرفي قبر له مالتي زي 5 مليون على تشاينا مالت حنتي نشتي كشت ويكان نشتي كتمام مالتي ما اوكي عباي كتمام ممكن بلا نخلي نفس عكن بيكون يكون معناته 5 مليون is still a lot of people سلازم تاي مالتي بزح حنتي سقمت دوسدوا نزي تقملوا مريت فريس زنبره بز سولار جيروم مش شفنوا نتزحي كابت حمد كلكلهم جمروا تحمد تاي كوينو سعر جيرو نتسعر دما نابزح نعبي نت سولار كرب بشمس جمره دما تاي جيرو نعوز عزدو سبات قصر جميرهم نسو جن كبر كوينو نقول له قبره اما وداتا مفتحين تايلهم ابتعت سولار اباقع عفريهم اباقع نتسعري سنه سرعات حزنو سلازي بتحاده ساعات كروخ جميرهم بتخالي الدزرت زنبره ناب سعري ناب قطليا كملسو جميرو كم بوناس دما اباقع مفره بحد الشيء بقع جلس تبقسو ناب اسرع شيء اباقع كده انتي مالتي زي نقول نجر مفتعنا قبرولو زخود زلو نخالوت هجرات بومب غيرهم زي فنجرو نخالوت هجرات زي شفشف سلازخونو بزي يوم زوم هجر زياتهم تقبلنا زرغبو زلو كبري زرغبو زلو هنا نبل زلنا كابزي كنمهار لنا
ክንብል ስለ ዘለና ኢና ድማ ነብፅኦም ዘለና ከምቲ ናይ ኣሜሪካ ዝብሉና ፕሮፓጋንዳ ኣይኮነን ካብዚ ቀፂሉ ዶናልድ ትራምፕ ምስ ኢራን ዝገብሮ ዘሎ ናበይ ገፁ ክኸይድ እዩ እንታይ እቲ ፕላን ንስማዕ has the firepower. The president, of course, has the authority. Iran sitting in Washington's crosshairs. So far, the order to strike from the U.S. has not come. Even as the U.S. president has surrounded Iran with American warships, air defenses, and troops, the military posturing alone, signaling readiness for war. But behind the scenes, there's a lot happening. America's Arab allies are pushing back, warning that an attack on Iran would trigger missile retaliation capable of shaking the entire region. ሕጂ እንታይ እዩ ዝበሃል ዘሎ ኢራን ኣብዚ ኩናት እዚ ንኣሜሪካ ንኢራን ክትሃርማ ድያ ትሃርማን ዝብል ኣዛራባ ርእሲ እዩ ዘሎ ብብዙሕ ገምጋማት ድማ ብዙሕ ዓይነት ካልኩሌሽንስ ይካየድ ከም ዘሎ እቶም ኣብቲ ከባቢ ዘለው መሻርክቲ ናይ ኣሜሪካ ግን ንኢራን ምህራም ካብቲስ ንሕና ንፅበዮ ንላዕሊ ፀገም ክፈጥር ይኽእል እዩ ዝብል ተደጋጋሚ ምኽሪ ንዶናልድ ትራምፕ ይወሃብ ኣሎ ብዝተኻለ መጠን ድማ ካብዚ ጉዳይ እዚ ክትርሕቕ እንተትኽእል ዝብል ይመፅ ኣሎ ዶናልድ ትራምፕ ድማ ኢራን ሲሪየስሊ ትዘራረብ ከም ዘላ ምስኡ እዩ ዝነግር ዘሎ ኣብ ሓያል ዝኾነ ዝርርብ ከም ዘለው ኢራን እውን ክትሰምዖ ከም ትኽእል ዝገልፅ ማለት እዩ ዋላ እቲ ሚድያ ናይ ኣሜሪካ እዩ ነዚ ዘጉልሕ ዘሎ እዚ ግን መሽክዒ እውን ክኸውን ይኽእል እዩ ምክንያቱ ንመታለሊ ዝጥቀምሉ ታክቲክ ስለ ዘሎ ኢራን in serious talks ዝብል ብተደጋጋሚ ንሰምዖ ኣለና ግን ንሓቅነቱ We're having serious talks with Iran. Jennifer Griffin joining me now. Can we expect a deal soon, Jennifer? Well, it's not clear. I think we're pretty far from that, Stuart. But it does seem like the carrot of diplomacy is having an impact for now. Iran says it has no plans to carry out live fire exercises in the Strait of Hormuz, despite announcing last week that the IRGC Navy would be holding drills in the narrow strait where 20% of the world's oil passes each day. ብሓፈሻ ከም ንሪኦ ዘለና ምስ ኢራን ዝግበር ዘሎ ኩነታት ወላ እውን ኢራን ናብቲ መስርሕ ናይ ዝርርብ ገፃ ትኸይድ ከም ዘላ ነቲ ፕሮቮኬሽን ወይ እውን ባእሲ ክፈጥር ዝኽእል ነገራት ንኣብነት ወታደራዊ ልምምድ ኣብቲ ወሽመጥ ሃርሙዝ ክትገብሮ ሓሲባ ዝነበረት እውን ኣሜሪካ ብፍላይ ሰንትራል ኮማንድ ናታ እዚ ከም ሓደ ፕሮቮኬሽን ወይ እውን ቅስቀሳ ናይ ኩናት ክንሪኦ ንኽእል ኢና ዝብል ዘረባ ስለ ዝነበረ ንዑ እውን ክትኣልል ጠጠው ከተብሎ መሪፃ ማለት ስለዚ ንሳ እውን ዝኣክል ምቅያራት ትገብራላ ፖሊሲ ደረጃ ስለዚ ክሳብ ሕጂ ንዓለምና ዝርብሽ ዘሎ እዚ ንኢራን ክትሃርማ ዲ ኣሜሪካ ንኢራን ክትሃርማ ተጀሚራ ድማ ዓብይ ናይ ዞባዊ ኩናት ክፍጠር እዩ እቲ ዞባዊ ኩናት ድማ ኢራን ግብረ መልሲ ናታ ብፍላይ ናብ ኢማራት ክትሃርም ከም ትኽእል ዝብል ሓደ ፖለቲከኛ ናይ ኢራን ተዛሪቡ ኣሎ ኢማራት ትገብሮ ዘላ ብታሕቲ ታሕቲ ምስ እስራኤል ይኹን ምስ ኣሜሪካ ትገብሮ ዘላ ካብ ዓይንና ዝተኸወለ ስለዘይኮነ ንኢማራት ንክትሃርማ ታርጌት ክትገብራ ከም ትኽእል ዝገልፅ ኣሎ ኢማራት ድማ ካብ ከምዚ ብፍርህ ዝኣክል ይመስለኒ መራሕና ኢማራት ንጃፓን መገሻ ነይርዎ ሰሪዝዎ ኣሎ ይበሃል ኣሎ ከምኡ እውን ናብ ቀጠር ተሓሲቡ ዝነበረ ናይ ጃፓን ልኡኽ ንሱ እውን ተሰሪዙ ኣሎ ስለዚ ስቲል ኣብቲ ከባቢ ናይ ቢዝነስ ኩነታት እውን ናይ ሴኪሪቲ ኩነታት መገሻታት እውን ለባማት ኣብቲ ቦታ እዚ ኣቋሪፆም እዮም ዘሎ ቢካዝ it's way serious dangerous ነገር እዩ ኣብዚ እዋን እዚ ሓደገኛ እዩ ናብዚአን ሃገራት እዚኣተን ንኣዝዩ ኣገዳሲ ዘይኮነ ነገር መገሻ ክትገብር ስለዚ again ክሳብ ሕጂ መፍትሒ ዘይረኸበ ኢራን ክትረም ዲ ኣይትረምን ዶናልድ ትራምፕ እንታይ እዩ ኔክስት ሙቭ ናቱ ክኸውን እንታይ ክገብር ይኽእል ክሳብ ሕጂ ብዙሕ ሓሳባት ዝፅበይዎ ዘለው እዩ እቲ መልሲ ድማ ብቐሊሉ ክርከብ ኣይተኻለን ኣሎ ኣብ ከምዚ ዓይነት መዋጥር ኣብ ዘላትሉ ዓለም ናብ ዞባና ገፅና ክንከይድ ከለና ብዙሕ ምዕባለታት ካብ ሱዳን ናብ ኢትዮጵያ ናብ ሶማልያ ናብ የመን ናብ ስዑድያ ናብ ኢማራት ክንከይድና ብኩሉ እንኳን ላይ ግብፂ ነዚ ድማ ኣተሓይዝና ክንሪኦ ኢና የእኛንና የኤርትራን ጉዳይ ላንሳ አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ ያስባሉ ይተነትናሉ ግን አይደለም ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ ታውቃላችሁ እኛ ከመጣን በኋላ አያስፈልግም ይቅርብን ብለን ሞክረናል 5 ዓመት ለምነናል ጸቡ የተጀመረው ብዙዎች እንደሚያስቡት ሕጂ ከምዚ ንሪኦ ዘለና እዚ ሰብ እዚ ናይ ዝቐረበ ግዚኡ እዩ ኣብ ግዜ ኩናት ትግራይ ክካየድ ቀኒ እዩ እቲ ኩናት ጠጠው ኣብ ዝበለሉ ናብ ፓርላማ ቀሪብሎ እንታይ ክብል ምዃኑ ድማ ፍሉጥ እዩ ነይሩ ሓደ ካብቲ ከም ኣጀንዳ ዘለዓሎ ኤርትራ እዩ እቲ ካልእ ናይ ቁጠቡ ናይ ጉዳዩን ውሽጣዊ ጉዳዩን ንዑ ዝምልከት ስለ ዝኾነ ንሃገሩ ዝምልከት ስለ ዝኾነ ንዓና ዝምልከት ኣይኮነን ውሽጣዊ ኣብ ፓርላማ ናቱ ተቐሪቡ ከምኡ ድማ ኣምባሳደር ናይ ኣሜሪካ ኣሎ ብዚ ካልኦት ዲፕሎማት ኣለዉ ናይ ኤርትራ ጉዳይ ኣልዒሉ ክዛረብ ከሎ
ዝመረጾ አንግል ወይ ካ ኩርናዕ ከምኡውን ፐርስፔክቲቭ እንተሪኻዮ ከመይ ጌርካ ንኤርትራ ምስ ኤርትራ ዘለዎ ጽልኢ ናብ ህዝቢ ኢትዮጵያ ትሸጦ ንህዝቢ ዓለም ድማ ነቱ ንሱ ዝፈጸሞ ጆኖሳይድን ካልእን ናብ ኤርትራ ገጽካ ትጉሕፎ እዩ ስለዚ ህቀና ናቱ ድሌት ናቱ ሓደገኛ ጥራይ ዘይኮነ ብዋጋ ኤርትራ ተቐባልነት ንኽረክብ ከምቶም ቅድሚ ሕጂ ዝገብርዎ ዝነበሩ እዩ ድሓን እንታይ ዝብል ዘሎ ምስ ኤርትራ ካብ ጥንቲ ጀሚሩ ኤርትራ ክትመጽእ ብዙሕ ሽግር ነይሩና እዩ ኣነ ምስ መጻኡ ካብ ስልጣን ንዑ ክፈትሖ ኢለፈቲነ ኣብኡ ድማ ብዙሕ ክሰርሕ ፈቲነ ን5 ዓመት እዚ ሕጂ ዘሎ ጽልኢ ገለ ግን ኣበይ ከም ዝጀመረ ክገልጸልኩም ይብላ ኣሎ ሕጂ ረይዎ ከመይ ገይሩ በዛ ዘረባ እዚኣን ድሕሪኣ ዘለዋን ንኩሉ ህዝቢ ኢትዮጵያ ንሓትሕዱ ከባልዕ ኣንጻር ንሓትሕዱ ጥራይ ዘይኮነ ኣንጻር ኤርትራ ህዝቢ ንከላዓል ድማ ከም ዝኾነ እቲ ዕላማ ድማ ጽምዶ ንመቕታልያ እዚኣ ለትገብ የቀይ ባህር ጉዳይ ሲመጣ አይደለም በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋድሏል አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው ውስን ኃይል ነበረ ሽሬን ከያዝን በኋላ ያጠቃለውን ጣት እንከተል ነበር እንጂ የያዝነውን ቦታ እያጸናን አንሄድም ሕጂ እንታይ ዝብል ዘሎ እቲ ምስ ኤርትራ ባእሲ ማእሲ ጀሚሩ ንዝብሎ ዘሎ ዘረባ ማለት እዩ ኣብቲ ኩናት ምስ ተጀመረ ኣብ ሽረ ንሽረ ምስ ሓዝናያ ሰራዊት ናይ ኤርትራ ብድሕሪት እናመፀ ነቲ ካብ ናይ ሲቪላዊ ገዛውቲ ዝተፈላለየ ነገራት ክሰርቕን ክዘምትን ጀሚሩ እዩ ዝብል ዘሎ ስለዚ እቲ ዕላማ ንሕና ኣብ ዝሓዝናዮ ቦታታት ማለት እዩ ሰራዊት ናይ ኤርትራ ብድሕሪና እናመፀ ይሰርቕን ይወስድን ከም ዝነበረ እዩ ዝብል ዘሎ ስለዚ ካብ ሽረ ናብ ኣክሱም ንዓድዋ ንዓዲግራት እናበለ እዩ ዝዛረብ ዘሎ ስለዚ ኣብ ዓዲግራት ክበፅሕ ከሎ እቲ ናትና ምትሕርራቕ ጥርዝ ከም ዝበፅሐ ንመቐለ ኣብ ዝኣተናሉ ግዜ ግን ጠቕላላ ድሕሪና ከይመፁ ዓፂናዮም ካብ መቐለ ድማ ዝተሰርቀ የለን እዩ ዝብል ዘሎ ሕጂ እቲ ዘረባ ኣበይ ይፈርስ ወይ እውን ንምንታይ ዕላማ ከም ዝገበሮ ባዕሉ እዩ ክገልፀልኩም ምክንያቱ ቁርባ ስዒልካ እንተሰሚዕካዮ ንምንታይ ምዃኑ ኣብዚ እዋን እዚ ድማ ነታ ጌታቸው ረዳ ኣብ አልጀዚራ ገይሩ ዝሃረሞ ጄኖሳይድ ዝፈፀመ ዓለም ሙሉ ድማ ዝፈልጦ ብዕፅዋን ክባን ህዝቢ ሓስዩ ዝነበረ ንኩሉ ዝገበናቱ ዝገዲፉ ንብረት ተሰሪቁ ነዚያ ጥራዩ ንኤርትራ ክኻሳ ዝኽእል ስለዚ ንኤርትራ በቲ መፂኣ ከላ ካብቲ ዓዲ ሃብቲ ወሲዳያ እዚ ዘረባ እዚ ድማ ንኤርትራ ከሲስካ ካሕሳ ሃቡኒ ንዑ ዝመስል ዘረባ ይዛረብ እዩ ካሕሳ ሃቡኒ ትብል ዘረባ ይዛረብ ይፅኒሕ ለኽረክም እየ ብዛዕባ ካሕሳ እውን ከይስ ክገብር ከም ዝኽእል ኢና ንርኢ ዘለና እዚ ስኢልካ ክትሪኦ ዘለካ ገለ ነዚ ኣቃሊሎም ዝርእይዎ ኣለዉ ኣነ ኣቃሊለ ይርዮ እዚ ንሓንቲ ሃገር መራሕያ እዩ ልዕሊ ኣብዪ ኣሕመድ ዝመርሓ ነገር የለን እዚ ቆልዓ ዶ ላ ጅንዕፍሪት ዶ ላ ገለ ሁ ኬርስ መራሒ ናይ ሃገር እዩ እዚ ሌጂቲሜት መራሒ ናይቲ ሃገር እዩ ስለዚ መራሒ ናይ ሃገር ዝብሎ ዘሎ ናይቲ ሃገር ዝለዓለ ፖሊስ ናታ በዚ መራሒ እዚኣ ትመፅእ ኣብ ቅድሚ ፓርላማ ድማ ይዛረብ ዘሎ ስለዚ እዚ ነገር እዚ ኣሲሪየስ ከም ሲሪየስ ይክውሰድ ዘለዎ ክስድዩ ክምስርት በዚ ዝበሎ ቃላት ሒዝካ ዲኻ ካልእ ጉዳይና ክንገብር ሕጋዊ ጉዳይና ና ክንገብር ነዚ እኹል ዝኾነ ጭብጥን መረጋገፅን ይበና ኣሎ ዕላማታት ናይቲ መንግስትን ናይቲ ሃገርን ድማ ብግልፂ ይነግራሉ ይህ ጉዳይ የተከበረው ምክር ቤት ለዛሬ ዋጋ የለውም ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ አድዋ ሲዘረፍ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልኬያለሁ የላኳቸው ሰዎች ገሚሱ አሁን ከኛ ጋር የሉም ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ ከአንዴም ሁለቴ ኤርትራ ልኬያቸዋለሁ የላኳቸው የትግራይን ህዝቤን አታገሷቅሉ ሀብቱን አትዘረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው አቶ ገዱ አሁን እኛ ጋር የሉም ግን ክር አላቸው ህሊና አላቸው ዛሬ ይደብቁ በታሪክ ውስጥ ይወጣል
ሕጂ ከም ትሪእዎ ዘለኹም መጀመርያ ካብቲ ዘረቡ እንዲኻ ትብገስ እዚ ጉዳይ እዚ ክንርኢ ከለና ንኣብነት ነቲ ቅትለት ኣብኡ ተቐቲሉ ዝበሃል ዘረባ ናይ ጀኖሳይድ ናይ ገለ ጻድቃንን ጌታቸው ረዳን ብዝገበርዎ መጽናዕቲ ዝበልዎ ባዕሎም 76 እንዲ ወላ ገለ ፐርሰንት ናይ ኣብ ትግራይ ዝተፈጸመ ገበናት ወይ እውን ዓመፅ ኩሉ ነገር ብሰራዊት ናይ ኤርትራ ተፈጺሙ ዝብል ባዕሎም ከፊሎም ብገንዘቦም ዝዳለዎ ድራማ ኣብ ዘርጊሖም ነይሮም ሕጂ ነዚ ወሲዱ ንሱ ድማ እንታይ ዝብል ዘሎ ቅድሚኡ ጌታቸው ረዳ ይኹን ጻድቃን ከምኡ ኢሎም ክዛረቡ ሰሜና ግምጥል ኢሉ ድማ ሕጂ ነቲ ሰብ ክቕተል ከሎ እቲ ከም ዝኸውን ከሎ ሰራዊት ኤርትራ ይገይርዎ ስለዚ ንሱ ነፍሱ ከም ጲላጦስ ኢዱ ክሓፅብ እዩ ዝፍትን ዘሎ ንታሪክ ድማ ዝግደፍ እዩ ምክንያቱ ኣወል ስዒድ ኢሉ ነይሩ ዝኣክል ጭብጥን ብቪድዮ ዝተሰነደ ዶኩመንት ስለ ዘለና ነዚ ክንዝርግሖ ኢና ኢሉ ነይሩ ኣይሆፕ የልዎ ምኸውን ምክንያቱ እዚ ጉዳይ እዚ ብዘይ ቃል ዓለም ናብ ቤት ፍርዲ ክቐርብ ዝኽእል ጉዳይ እዩ ኣብ ቤት ፍርዲ ድማ በጉዳይና ኣለና መን ሕማቅ ገይሩ መን ሕማቅ ዘይገበረ ሕጊ ክውስኖ ዝኽእል ልክዕ ከምቲ ናይ ዶብ ጉዳይ ኣብ ቤት ፍርዲ ቀሪቡ ብቤት ፍርዲ ኤርትራ ዝግባእ ቦታታት ሒዛ ዝወፀት እሞ ክሳብ ሕጂ እዩ ዝብሉ ዘለው ዓሰብ የብልኩም ወላ ጅን ዕፍሪት የብልኩም ዝተባሃሉ ሕጂ እውን ነዚ ጉዳይ ኣብ ቤት ፍርዲ ክቐርብ ንመለስ ኣብቲ ትርጎማ እንታይ ዝብል ዘሎ መሲልኩም ኣብቲ እዋን እቲ ፍሉያት ልኡኻት ይሰድድ ነይረ ሓደ ካብኣቶም ኣቶ ገዱ ኣንደርጋቸው ንኤርትራ ሰዲደ ትፀገም ምስ ህወሓት ደኣሉ እምበር ምስ ህዝቢ ትግራይ ኣይኮነን ስለዚ እቲ ዝግበር ዘሎ ነገር ክውገድ ኣሎ ኢለ ነጊረ ነይረ ሎሚ የለውን ኣንፃረይ ተቃዋማይ ኮይኑ ኣሎ ገዱ ኣንደርጋቸው ንጎረርኡ ክዛረብ ይኽእል እዩ ሕጂ ፕሮፓጋንዳ እዩ እንታይ ክገብር ገዲፍካ ምሳኻ ዝነበረ እንታይ ኮይኑ ገዲፍካ ምክንያቱ ኣብቲ ኩናት ወዲኻ ንህዝቡ ንኣምሓራ ክትሃርም ኢልካ ስለዚ መፃኻ ገዲፍካ ካልኦት ደመቀ መኮነን ከምኡ እንተኮይኑ ተኣል እዩ ብዙሓት ፖለቲከኛታት ኣብ ውሽጢ ካብ ስልጣን ምውራድን ምእላይን መራሕዩ ክድልየት ክገብር ዝኽእል እዩ ገዱ ኣንደርጋቸው ተዛሪቡ ኣሎ ተመሊሱ እንታይ ክምልስ እዩ ክንሰምዖ ኢና መን እዩ ዝያዳ ኣብዚ ጉዳይ እዚ ሕማቅ ዝገብር ነይሩ መን እዩ ዝሰርቕ ነይሩ መን እዩ ዝዘምት ነይሩ መን እዩ ህዝቢ ዝቐትል ነይሩ መን እዩ ህዝቢ ዘበሳብስ ክሳብ ሕጂ ዘበሳብስ ዘሎ ህዝቡ ኩናት ናይ ትግራይ ጠጠው ካብ ዝብል ክንደይ ገይሩ ኣሎ ነዊይ ገይሩ ኣሎ ክሳብ ሎሚ ቅድሚ 3 መዓልቲ ብድሮን ገይሩ ናይ ህዝቢ ናይ ሓንቲ ስድራ ትግራዋይ ሓደ ወዳ ዝነበረ ኣብ ኣይሱዙ ዝበላ መኪና ቀቲልዎ ይብል ኣሎ ስለዚ ክሳብ ሕጂ ህዝቢ ብድሮናትን ብሚሳይላትን ብወታደራትን ገይሩ ዘሰራጥ ዘሎ ኤርትራ ኣይኮነት ንስኻ ኢኻ ስለዚ እቲ ጉዳይ ኣብ ትግራይ ጥራይ ዘይኮነ ኣብ ኣምሓራ ትቕፅሎ ኣለኻ ብዝለዓለ ደረጃ ኣብ ኣምሓራ ክንደይ ግዜ ሰብ ቀቲልካ ኣላ ክንደይ ዕኒኻ ኣለኻ ኣብ ኦሮምያ ትቕፅሎ ኣለኻ ድሮ ዓብ ኣዛረባ ርስቲ ኮይኑ ኣሎ ንኦሮሞ ባዕሉ እናቐተለ ናብቲ ናይ ሸነ ከፀጉዖ ይፍት ነይሩ ናይ ሸነ ድማ መፅኡ መልሲ ይብሎ ግዜ ተረኺበ ከስማዓኩም እየ ስለዚ ንኤርትራ ንምውንጃል ዝጥቀመሉ ዘሎ ታክቲክን ክፍኣን ኢና ንርኢ ዘለና እንታይ እዩ ሕጂ ቁርብ ትለይ ዘቆጣዓካ ወይ እውን ዘሕርቐካ ከም ኤርትራዊ በዚ ደረጃ ኣብ ኤርትራ ዘሎ መርሕነት ንዓለም እንታይ ገይሮም እዚኦም ሰባት እዚኣቶም ኣይነግር እቲ መርሕነት ናይ ኤርትራ ወይ እውን ኣይዛረብን እዩ ሕጂ እንታይ እዩ ንሕና ኩሉ ነገር ዓቢጥና ኢና ንኸይድ ኢና ንብል ዓቢጥካ እንተዘይከድካ ኣላ ምስላ ናይ ዓረብ ሃሪሙካ ከይዲ ቅድሜኻ እንተኸሲስካ ንስኻ ዘይተኸሲስ ተኮይንካ ንስኻ ኢኻ ገበነኛ ትቕፅል ተርዲኹኒ ልክዕ ትፈልጥዎ ኢኹም እቲ ሓደ መምሃርትኩም ነይሩ ወይ ወላ ብገለ ትፈልጥዎ ስዲ ሰብ ማለት እዩ ቆልዓ ሃሪሙካ ፀሪፉካ ከይዲ ቅድሜኻ ይኸሰካ ምስክር እንተዘየለ ቀልጢፉ ስለ ዝኸሰሰካ ስኻ ኢኻ ገበነኛ ትኾን ወላ ሓውኻ እውን ክኸውን ይኽእል እዩ በዲኻ ገይሩ ብሓውኻ በቦኻ ከም ትረም ይገብረካ ስለዚ እንታይ ማለት እዩ ቀዲሞምና ናይ ምሕሳብ ክእለት ኣለዎም ሓሶትናቶም ድማ ዝቕበሎ ዓለም ኣሎ ተዲኹምሎም ዝቕበሎ ዓለም ኣሎ ሕብረት ኣፍሪቃ ቢዶም ኣሎ ኢጋል ዝበሃል ቢዶም ኣሎ ንክልቲኦም ኣብቲ ድራማናቶም ክትዎም እዮም ብመንገዲ ሰለስቲኦም ገይሮም ድማ ናይ ኤርትራ ኣብ ሕብራት መንግስታት ድዩ ኣብ ካልእ ገይሮም ኣብ ካልእ ፀገማት ክእትውላ ይኽእሉ ስለዚ እንታይ ማለት እዩ ነዚኣቶም ልዕሊኦም ክንከስስን ንዓለም ክንነግርን ዘለና ንሕና ኢና ምክንያቱ ዋጋ ስለ ዝኸፈልናሉ ንኸፍለሉ ስለ ዘለና ብዘይ ወዓልናዮ ንኣልሸባብ ኣይሓገዘት ኤርትራ ምስ ርክብ ኣይነበራ እንታይ ዝበለ ገዳ ወሪድዋ ካብኡ ክትወፅእ ኣይካለትን ኣብ ኩናት ናይ ትግራይ ባዕሉ ዝጀመሮ ንህዝቡ ብዕፅዋን ክባን ብጥሜትን ብመድሃኒትን ብኤሌክትሪክን ብገለን ዓፅዩ ንህዝቢ ዘጥፈ ረድኤት ከም ኣፅዋር ተጠቂሙ ዝጭፍጭፍን ዘዳኸምን ዝነበረ ህዝቢ ሎሚ ተገምጢሉ ንሱ ኣይኤምኤፍን ወርልድ ባንክን ይሕግዘሎ ኤርትራ ግን ተኣጊዳ ኣሎ ስለዚ እንታይ ማለት እዩ ኣብዚ ዓለም እዚኣ ኤርትራ ኩሉ ግዜ ዲስፕሮፖርሽናሊ ካብቲ መጠን ካብቲ ማዕርነት ወይ ካብ ፍትሓዊ ነገር ወፃኢ ዋጋ ትኸፍል ኣላ ስለዚ ነዚ ዋጋ ምኽፋል ብኸመይ ጠጠው ከነብሎ ንኽእል እንታይ ክንገብር ንኽእል ከም ኤርትራውያን ፃውዒት ናትና ኩሉ ግዜ ናትና ስራሕ ዝለዓለ ክኸውን ኣሎ ባህላ ያነኹም ናብ ዩኤን ድዩ ናብ ካልእ ወላ ይስምዑና ቀፃሊ ክንነግር ዘለና ንሕና ኢና እንተወሓደ ነቲ ናቶም ሓሶት ከማን ቻለንጅ ክንገብሮ ንኽእል ምክንያቱ ኣብዚ ሕጂ ብዙሓት ዲፕሎማት ኣለዉ ዝሰምዕዎ ዘለዉ ኢንፋክት ኣብ ገሊኡ ክትሪእዎም ናይ ኣሜሪካ ኣምባሳደር ኣሎ ካልኦት ገለመለ ኣለዉ
ስለዚህ እንታይ ማለት እዩ ንሳቶም 10 ግዜ ኣብ ከምዚ መንገዲ ብፍላይ ድማ ኣብ ፓርላማ ካ ስለ ዝዛረብ ዘሎ እቲ ፓርላማ ዝበሃል ንባዕሉ ዋላ ሽማዊ ይኹን ዳኣምበር ተቐባልነት ኣለዎ እዩ እዚ እቶም ካልኦት ሃገራት ሓውሲ ዲሞክራሲ ኣለዎ ኣብ ቅድሚ ፓርላማ የተዛሪቡ ብላብላ ተባሂሉ ነዚ ተዓባቢዎ እዩ ብዝኾነ ንሕና ከመይ ዝበለ ፀላኢ ከም ዘለና ጥራይ ከተስተውዕሉ ክትክእሉ ኣለኩም ኣቐዲሙ ዝሓርመና ኣቐዲሙ ክወረና የኢሉ ዝፍክር ዝጀሃር ዝንዕቕ ዝዝልፍ ንባሕርና ንሉላውነትና ናፅነትና ንኩሉ ዝክሕድ ዝነበረ ተገምጢሉ ድማ ሕጂ ብዘይ ዋዕልና ብዘይ ገበርናዮ ባዕሉ ለሚኑ ንኤርትራ ተንበርኪኹ ሓግዙን ኢልዎም እሞ ካብ ሚሳይላት ተተኪሱሉ ኤርትራ ንዝመፀ ሕጂ ከዓ ገበናት ኩሉ ናብ ኤርትራ ንምስግጋር ዝፅዕር ዘሎ ኢና ንርኢ ዘለና እዚ ሕጂ ሓንቲ ክፋል ናታ ኩሉ ክንሰምዖ ይንኽእል ኢና ናብ ባሕሪ ብዛዕባ ቀይሕ ባሕሪ ዝበለካ ንስማዕ ሽዑ ንፀላእቲ ኢሉ ዘጠንቀቆ ክስማዓኩም እየ መለከት በተደጋጋሚ አንስቻለሁ ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች? እስራኤል የጎላን ተራራ ያዘችው ለናሽናል ሴኩሪቲ ለህልውናዬ ለኤግዚስተንሲ ችግር ያጋጥመኛል ብላ ስላመነች ነው። ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ያረጃል፣ ሰው ይሞታል። ይሄ ተፈጥሮ ነው። ቀይ ባህርና ኢትዮጵያም እንደዚሁ ናቸው። በሆነ ጊዜ ማርጀት በሆነ ጊዜ መድከም ቢኖርም ቀይ ባህርና ኢትዮጵያ ለዘላለሙ ተነጣጥሎ መኖር አይችሉም። በዚህ ምክንያት በጣም ብዙ ስለሆነ ሀብቱ ሕጂ እንታይ ዝብል ዘለኹ ክሰምዕዎ ዘለኩም ብዛዕባ ቀይ ባህር ዝምልከት ክንዛረብ ከለና ኢትዮጵያ ቀይ ባህር ኣይብልከታኒ ወይ እውን ኣይግባኣኒ ዝብል እንተሎ ኣዝዩ ዝሰሓተ ከም ዝኾነ ወይ ተጋጊኹም ከም ዘሎን ምክንያቱ ከም መረዳእታ እንታይ ይጥቀም ኣሎ ርእይወቲ ገይም ብናቱ ሕጂ ኣዝዩ በሊሑ ኮይኑ እዩ ዝስምዖ ዘሎ እስራኤል ነቲ ጎላን ሃይትስ ዝበሃል ምንታይ ሒዛቶ ኣላ ጎላን ሃይትስ ንክትሕዞ ዶናልድ ትራምፕ የፍቂድሎም ሶ ሂስ ትራይንግ ቱ ፕሌይ ስጉምትታት ናይ ዶናልድ ትራምፕን ናይ እስራኤልን እዘን ክልቲአን ድሕሪ ሒዝካ ኣንፃሩ ቻሌንጅ ክገብርዎ ይክእሉን እዮም ዝኣመሰለ ስትራቴጂካዊ ኩነታት ንከንፀባርቕ ኢሉ እዩ እስራኤል ነቲ ጎላን ሃይትስ ዝበሃል ናይ ሱርያ ዝኾነ ስለምንታይ ሒዛቶ ኣላ ዝብል ንስትራቴጂካዊ ኩነታት ናታ ስለትጥምት ንረብሓ ናታ ንሃገራዊ ድሕነት ናታን ስለትጥምት ልክዕ ቀይሕ ባሕሪ ዝብል ዘሎ ተስዕሉ ኣለኹም ዶ ኣፍ ደገ ባሕሪ ይኮነን ዝብል ዘሎ ቀይሕ ባሕሪ ዝብል ዘሎ ስለዚ እዛ ቀይሕ ባሕሪ ማለት ንጅቡቲ ክወርድ ከም ዘይኮነ we all know that we are 100% sure 100% እርግፀኛታት ኢና ቀይሕ ባሕሪ ክብል ከሎ ናብ ሱዳን ክኸይድ ከም ዘይኮነ ወይ ናብ ጅቡቲ ቀይሕ ባሕሪ ዝብል ዘሎ ሓንትን እያ ናብ ኤርትራ ገማገም ባሕሪ ናይ ኤርትራ ስለዚ ጉዳይ ናይ ቀይሕ ባሕሪ ክብል ከሎ ብሶማልያ ክወሃቦ ዝኽእል ብሶማሊላንድ ክወሃቦ ዝኽእል ብዛዕባ ይኮነን ዛረብ ዘሎ is talking about ኤርትራያ ብዛዕባ ኤርትራ እዩ ዝዛረብ ዘሎ ስለዚ እዚ ጉዳይ እዚ ናባና ምዃኑ ተረዲእና ኣሎ እዚ ሽጣራታት ሸንኮለል ዘብሎ ዘሎ ድማ ነቲ ሓሳባት ምስ ካልኦት ምስ በዓል እስራኤል ተሓዊስካዮ ክትክሰስ እውን ኣይትኽእልን ኢኻ ከብለካ ዝኽእል እውን የለን እዚ ዓይነቱ እዩ ተረዲና ከለና ቀፂሉ እንታይ እዩ ዝብል ነታ ዘረባ ከመይ ገይሩ ክቀያይራ የለን ቀነ መጠንቀቕታታት ተዋሂብዎ ስለ ዘሎ እዚ ውግን ወረ ውግን ትገብሮ ዘለካ ተጠንቀቕ ተባሂል ስለ ዘሎ ተሽጣራታት ናቱ ድማ ፅንሒልና ካብ ዝወፁ ዘሎ ሓበሬታ ክንሪዮ ስለ ዝኾንና ነዚያ ከመይ ገይሩ ክሓብኣ ይፍትና ኣሎ ስምዖ ሕጂ ከምፅዋ ጫፍ እስከ ሞቃዲሾ ጫፍ 5000 ኪሎ ሜትር ነው። በጣም ትርፍ ነው። ካለነው አካባቢ በላይ ነው ጥቅሙ። ከ5000 ውስጥ 20 ሚሊዮን ገደማ ሶማሌ፣ የተወሰነ ሚሊዮን ጅቡቲ፣ የተወሰነ ሚሊዮን ኤርትራ በድምሩ 25 ሚሊዮን ገደማ ያሉት 5000ን ይዘውታል። 130 ሚሊዮን ህዝብ ያላት ኢትዮጵያ የጠየቀችው ግን 50 ኪሎ ሜትር ነው። ይሄ ፍትህ ካልሆነ ዓለም ላይ ፍትህ የለም ማለት ነው። የጠየቅነው ደግሞ ገለን ቀምተን አይደለም። የፈለገ ሰው በአፍሪካ ትልቁ ግድብ የኢትዮጵያ ግድብ ነው። ክብር ምስጋና የኢትዮጵያ ህዝብ ይግባና ትልቁን ግድብ ገምቶልናል። ሕጂ እንታይ ዝብል ዘሎ ካብ ምፅዋዕ ካብ ባፅዕ ክሳብ መቃዲሾ ዘሎ ናይ ሶማልያ ሓደ 5,000 ዝኸውን ኪሎ ሜትር ዝኸውን ኣብ ደገ ባሕሪ ኣሎ ገለ ሚልዮን ኣብ ኤርትራ ገለ ሚልዮን ኣብ ጅቡቲ ገለ 20 ሚልዮን ኣብ ሶማልያ ኩሉ እዚ ተኣኪቡ ድማ 20 ገለን ሚልዮን እዩ ዝኸውን
እዚ ክንድዚ ዝኣክል ኣብቲ ገባሕሪ ሒዞም ንሕና 130 ሚልዮን ግን ኣብቲ ገባሕሪ ዘይብልና 50 ኪሎ ሜትር ጥራይ ሃቡና ኢና ንብል ዘለና እዚ ፍትሒ እንተዘይኮይኑ ፍትሒ ዝበሃል የለን እዚ ከዓ ብሓይሊ ወይ ብኩናት ኢልካ ኢኻ ብኩናት ብሓይሊ ብዙሕ ግዜ ፈኪርካ ኢኻ ናብ ኤርትራ ሓይሊ ስለ ዝሰኣንካ ስለ ዘይጠዓመካን ስለ ዘይመቸአካን እምበር ብሓይሊ ዘይፈተንካዮ ዘይፈከርካዮ ይብልካ እጂ ክትሃድም ኣይትፈትን ግን ተዓለም ከምኡ ኢላ ኣካውንታብሊቲ ስለ ዘይትሕዞ ከምዚ ሕጂ ትሪእዎ ዘለኹም ኣብ ዓለም ኣብ ኣፍሪቃ ዝዓበየ ዲጋ ሰሪሕና ኣለና በቲ ዲጋ ኣብኡ እንካን ሃባን ኢልኩም ገለ ብርክ ካብቲ ዲጋ ፀዓት ትወስዱ በቲ ድማ ካብ ኢትዮጵያን ኤርላይንስ ካብ ኢትዮጵያን ቴሌኮም ትብሉ ልኡላውነትካ ሸጥካሲ ብወረቐት ናትካ ብብርክ ናትካ ኣብ ኢድካን ዘሎን ኣብ ባንክካ ዘሎን ብሓንቲ ክሊክ ናይ ኮምፒውተር ብሎክ ክትገብረኒ ትኽእልሲ ኣብቲ መሬትካን ኣብቲ ገባሕርካ እንደ ይወሃብ እዩ ከመይ ገይሩ እዚ ነገር እዚ ክስምዖ ዘይከል ግን እንታይ ይብል ነቶም ካልኦት ንክእምን ኢሉ ነቶም ኣብኡ ዘለው ከምዚኣ ገይሩ ድማ ነዛ ነገር ግን እዚ ሽጣራ እዚ ማንም ክርድኦ ዝኽእል እዩ ክፃወት ዕድል ስለ ዝሃብዎ እዩ ከመይ ገይሩ ክፅኢኻዩ ምንታን ከይትተሓዝታ ነገር ብእንግሊሽ ከኣሲ ኮምፕሊት ነዚ ኩሉ ቆሪፆም ብዛዕባ ቀርኒ ኣፍሪቃ ተረጋጊና ክንነብረሉ ዘለና ሓባር ምትእስሳር ዘለዎ ኢሉ ኢሎም እዮም ዝሓልፉ እዚ ብሓቂ ዘገር እዚ 15-20% ሼር ወስዶ ለኢትዮጵያ መስጠት ይቻላል በቢዝነስ ህግ ማለት የለም ግድብ ከበደኝ ከተባለ በአፍሪካ አንደኛው የአየር መንገድ የኢትዮጵያ አየር መንገድ 5-10% ወስዶ አክሰስ መስጠት ይቻላል ያ ካልሆነስ ሊዝ ይቻላል ያ ካልሆነስ የላንድ ስዋፕ ይቻላል በሰላም በንግግር ይቻላል ካልእ ረይወ this is his idea or ንሱ ሓሳቢ ዝቕርብ ዘሎ ኣብቲ ገባሕሪ ጌርድ ዝበሃል ዲጋ እንተደይ ሰሊጥኩም እንተደይ ተመችእኩም ካብ ኢትዮጵያን ኤርላይንስ ብርክ ክትወስዱ ትኽእሉ እሱ እንተዘየለ ሊዝ ክትገብሩ ናይ 100 ዓመት ወይ ገለ መለ ተካርዩና ይብላ ኣሎ እዚ እንተዘይጥዕምኩም ድማ ላንድ ስዋፕ መሬት ክንበኩም ንስኹም ካብ መሬት ትቡና ይብላ ኣሎ እቲ ሲምፕል very simple ንሕና ኢትዮጵያን ኤርላይንስ ክንሰፍር እንድሕር ኮይና ኤርትራ ንዓይ ተለዋወጠኒ ብባርተር ወይ ከዓ ናይ ዘበነ እኒ ንግዲ ስርናይ ክባካ ብዕራይ ሃበኒ ይኮነን እዚ ከምኡ ዝሓትት ዘሎ ሰብ እዚ እታ ዝቐለለት ንግዳ ብዓለምና ባጤራ ከፊልካ ዘድልየካ ንብረት ምውሳድ እያ what kind of delusion is this ልኡላውነት ብገንዘብ ክሽየጥ ከም ዘይክእል ፈልጥ እዩ ምክንያቱ ቅድሚ ቁርብ ትለይደተን ኣብተን ኣይነፈርቱ ኮይኑ ንልኡላውነትና ንግዛወትናን ኩሉ ነገር ክንገብር ንኽእል ኢና ክንዋጋ ንኽእል ኢና ገለ እዩ ዝብል ነይሩ ስለዚ ልኡላውነት ናይ ሃገር ብገንዘብ ኣይሽየጥን እዩ እንድሕሪ ሓደ ነገር ደሊኻ ድማ ካብዘይ ዓድኻ ተደሊኻ ገንዘብ ኢኻ ትኸፍለሉ ሰንባዲ ሓሱ ተልዮም ገንዘብ ዶላር ጫሕ ኣቢልካ ኢኻ ትጥቀም ኣብ ጅቡቲ ዘሎ እንድሕር ከቢርካ ኣሎ ኣብ ካልኦት ዘለዉ ብዙሓት ኣብቲ ገባሕርታት ኣሎ 5,000 ኪሎ ሜትር ኣሎ ኢልካ ምሽ ከድካ ካብኡ ዝጎድል ሃቡኒ ናይ ኤርትራ ክሳብ ሕጂ ሕቶ የቕረበን ሰብዚ እንትርፈክ ወራ እንተደይ ኮይኑ ብቢዝነስ ሕቶ የቕረበና ኣብ ኤርትራ ኣብቲ ገባሕሪ ከፍ ኢሉ ክጥቀም ዝደሊ ሰብ ኣይኮን ድሌት የብሉ ሶማሊላንድ ሕጂ ይዕድምዎ ኣለዉ መራሒ ናይ ሶማሊላንድ ለንቀነ ጥራይ 2-3 ግዜ ኢትዮጵያ ካባና ኣብቲ ገባሕሪ ክጥቀሙ ይኽእሉ እዮም ኢሎም ኣለዉ መንግስቲ ሶማልያ ፌደራል መንግስቲ ሶማልያ ድማ ንቢዝነስ ጥቕሚ ዝኽልክለካ የለን ኢሉ ወይ ቅድሚ ሕጂ ከድካ ካብ ሶማሊላንድ ተጠቀም ኢላ ካብካል ጥራይ ልኡላውነትና ኣይትድፈር ግዛታዊ ሓድነትና ካልእና ናይትድፈር እምበር ገንዘብ ከፊልካ ብዝደለኻ ስለዚ እዚ ሰብ እዚ ዝሓቶ ዘሎ ንልኡላውነት ናይ ኤርትራ ንምድፋር እንተደይ ኮይኑ ካልእ ካብኡ ዝሓለፈ ይኮነ ስለዚ እዚ እዩ ድማ እቲ ስሱዕ ዘበለካ እዚ እዩ ስሱዕ ስለ ዝኾንካ ልኡላውነት ናይ ሃገር በዘይጠቅም ብርክታት ናትካ ብርክታት ሕማቅ ማለት ኣይኮነን ግን ልኡላውነትካ ሂብካ ይኮንካ እንትረኽቦ ምናልባት እንታይ ክብል ይኽእል እዩ ኣብ ደገ ባሕሪ ከምቲ ናይ ቀደም ዝጥቀመሉ ዝነበርኩ ክጥቀመሉ እየ ነቲ ኣፍ ደገ ባሕሪ ናይ ዓሰብ ንኣብነት ፎር ኤግዛምፕል ብለካ ዓሰብ ወደብ ክጥቀም እየ ናይ ወደብ ሰርቪስ ክጥቀም እየ ግን ኣክንዲ ካሽ ዝኸፍለኩም ነቲ ወደቡን ከልምዕ ስለ ዝኾንኩ ኣነ ንስኻትኩም ድማ ኣብ ኢትዮጵያን ኤርላይንስ ብርኪ ውሰዱ ስለዚ ኣከንዲ ኩሉ ግዜ እናኸፈልኩ ዝጥቀመልኩም ንስኻትኩም ድማ ኣብቲ ትጥቀሙ ግን ወደባዊ ኣገልግሎት ክኸውን ክኽእል ኣሎ ሰራዊትካ ብእቲኻ ንስኻት ማለት ካብ ሃገርና ክንደይ ቀያሕትን ፀለምትን ደም ከፍ ኢሎም ዝሰገግዎ ሃገር በሰላናቱ ክሳብ ሕጂ ኣብ ኤርትራ ኮፍ ኢሉ ዘሎ ክሳብ ሕጂ ዘይተረሰ ቁስሊ እዚ ተገምጢልካ ሕጂ ድማ ሰራዊትካን ታንክታትካን ሒዝካ ባሕሪ ኣብ ደገ ባሕሪ ሒዝካ ኣብኡ ኮፍ ኢልካ ንዓኻስ መን ይኣምነካ ህዝብኻ ይኣምነካ ኣይኮነን ኣብ ዓሰብ ክትመፅሲ ክልል ኣምሓራ ይኣምኑኻን እዮም ሎሚ ክልል ትግራይ ይኣምኑኻን እዮም ሰራዊት ናትካ ኣብ ክልል ትግራይ ናይ ፌደራል ሰራዊት ክኣትዎም ኣይደልዩን እዮም ትእመን ሰራዊት ስለ ዘይኮንካ ትእመን ሰራዊት ኣይኮንካን ስኻ ስለዚ ንዓኻ ኣሚኑ ኣብ ደገ ባሕሪ ዝህብ ብሓዊ ዝፃወት እዩ ልክዕ ሓዊ ቃልቃል ኣብ ዝብል ዘሎ ኮፍ ምባል እዩ ኣይሆፕ መንግስቲ ኤርትራ ባይ ኖ ኬዝ ብዝኾነ ይኹን ምክንያት ነዚ ጉዳይ እዚ ኣይሰማማዓሉን
ሓይሊ ባሕርና እዚኣቶም ወታደራዊ ኣምናቶም ኣብ ኤርትራ ካእቲ የብሉ ምናልባት ካኣቱ ተኮይኑ ካልኦት ኣካላት ምስኦም ኮንካ ኣነ ኣይድግፎን እንደ ግን መንግስታት ኣይገብሩ ካይትፈልጥን መንግስታት ኩሉ ግዜ ካብ ንስኻ ትፈልጦ ላዕሊ ካል ነገር ገብሩ ስለ ዝኽእሉ እንተኣትዮም እውን ቀጥታ ምስ ኤርትራ ዲል ገይሮም ዘይኮኑ ሳልሳይ ኣካል ብዘሎ ለሰይ ምስ ዑድያ ተሰራሪሕካ ድዩ ምስ ገለ ኮይኑ ምናልባት እየ ዝብል ቢካዝ ዩ ነቨር ነው ኣነ ይኮንኩን ዝውስን መንግስቲ ምስ ዓበ ዲል ተገይሩ ነይሩ ይኮን መጅሙ ተሰማሚዖም ተዘራሪቦም ነይሮም እዮም ስለዚ እንታይ ክገብሩ ይኽእሉ ስለዘይፈልጥ ተገይሩ እውን I really hope ንነዊሕ ዝቐፅል ንወለዶታት ደምን ኩናትን ደምፅ ኣይከውንን ኢለ ዝፈርሃነ እዚ ካሊእ እዩ ታሳሰይቲ ርስሓትናቱ ድማ በዚያ ሕፅር ከነብሉ ነዊሕ ስለ ዝኾነ የኢትዮጵያ መንግስትና ህዝብ ቀይ ባህርን አክሰስ ለማድረግ ሰው ልግደል አላለም ያለው ባካችሁ ናቹራል ነገር አይደለም የሆነ ያለው አያዋጣም እና በስምምነት በገበያ ህግ ሳንጠፋፋ አብረን ለማድረግ በድርድር እንፍታው ነው። ይህን ጉዳይ መቀበል የጊዜ ጉዳይ ካልሆነ በቀር የግድ ይመስለኛል። ስለዚህ ሂዝ ኖት አስኪንግ እንታይ ዝብል ዘሎ እጂ ንብሎ ዘለና ኩሉ ሲ ተፈጥራዊ እዩ ኢትዮጵያ ኣብ ደገ ሓርደይ ምርካባ ድማ ተፈጥራዊ ይኮነን ስለዚ ነዚ ጉዳይ ዝግድን ክትቀበልዎ ኣለኩም እንተዘይተቐቢልኩሞ ማለት እዚ ልመና ኣይኮነን መፍርራይ ዘይተቐቢልኩሞ ግን ዘይተርፍ ኢኻ ይብል ኣሎ ስለዚ ኣገይን ኩሉ ግዜ ብሰላማዊ መንገዲ ብምክትታል ይብል ኣለኹም ክብል ፀንዩ እንተዘይተቐቢልኩሞ this is not request pressure ክትገብር ፀቕጥ ክትገብር ኢኻ ትፍትን ዘለኻ ናብ ካልኦትካ ከም ድሌትካ ኤርትራ ግን ትከኣል ኣይመስለኒ እኛም ብንፈልግ አንችልም ሰርቫይ ማድረግ አንችልም በዛኛው ወገን በሌላ ወገን ያሉት የሚቸገሩ ይመስለኛል ለምሳሌ እኛ ቦስ ናቱ ካትሪ ወላ ከምዚ እቲ ኣምባሳደር ናይ ኣሜሪካ ኣብ ኢትዮጵያ እዩ ስለዚ እቲ ፎሬን ናይ ደገ ዲፕሎማት ኣብኡ ከም ዘለዉ ይሰምዕዎ ከም ዘለዉ ስለ ዝፈልጥ ይጥንቀቕ ዘሎ ከኛ ሚሊዮን ውሃ ወደ ኤርትራ ተከዜ ይሄዳል ብንከለክል ወደ ሶማሌ ሸበሌ ይሄዳል ብንከለክል ኦሞ ኬንያ ይሄዳል ብንከለክል ባህሩ ሳውት ሱዳን ይሄዳል ብንከለክል አባይ ሱዳን ብንከለክል ይሆናል ፈቶ አይደለም አይደል ናባና ትኽልክሎ ነገር የብልካ እንተኸይልካ ድማ ግበሮ ጥራይካ ትብሎ ነዚ ናብ ካልእካ ከም ድሌትካ ንኤርትራ ግን ተን ወሓይዝናትና እንተኸልከልናዮም ይብል ከልኪልካ ኣለካ ንገር እንታይ ዲደ ዛርበካ ዘሎ እንታይ ዲደ ባእሰካ ዘሎ ምስ ዓለም ዲጋ ስለ ዝኽልከልካ ማይ ስለ ዝኽልከልካ ብጎረሮ ናይ ሕስካና ኢላታ ይኮነትን ግብፂ ምሳኻ ኡይ ትብል ዘላ ትክክል አይደለም ልክ እንደሱ ማለት ነው እኛም ማጋራት አለብን እነሱም ማጋራት አለባቸው እኛም ማገዝ አለብን እነሱም ማገዝ አለባቸው ተያይዘን ማደግ አለብን ይኸውላችሁ የተከበራችሁ ምክር ቤት አባላት አሰብ ላይ የኢትዮጵያ መንግስት ፖርት ገነባ ኤርፖርት ገነባ መንገድ ገነባ ሪፋይነሪ እዚኣ ትሪእዋ ዘለኹም ንዓሰብ እያ ሕልፍ ኢሉ ናይ ዲጋታትን ገለን ክዛረብ ፀኒሑ ሕጂ ናብ ዓሰብ ኣትኢሎ ናይ መወዳእታ እዚኣ ኣብ ዓሰብ እንታይ ሃኒፁ ከም ዝነበረ ይደግመልኩም ዘሎ ንኤርትራ ወሪሩ ሒዙ ከሎ ኢና ንዛረብ ዘለና ሌዲስ ኤንድ ጀንትልመን ንኤርትራ ወሪሩ ጀኖሳይድ እናፈፀመን ግፍ እናፈፀመ ኣብ ዑናን በስግዲራን ሽዕብን ኣቁርደትን ኣብ ካልእ ቦታታት ናይ ኤርትራ ብዙሕ ግፍዒ ዝፍፅም ዝነበረ 30 ዓመት ኣብ ርእስና ሸይሸይሉ ፋብሪካታት ካልኦት ግዛት ዝገድፎ ዝሰርቕ ዝነበረ መንግስቲ እዩ ንሕና ክንዲዚ ዝኣክል መንግስቲ ኤርትራ ስለዘይ ተዛረበ ኢና ንሓርቕ ዘለና ኸማን እዚኣቶም ግን ሃገርና ከም ድሌቶም ሸይሸይ ክብሉላ ፀኒሖም ኣብቲ ሃገር ንረብሑ ነቲ ስርቅን ዝምታን ክጠቕሞ ኢሉ ዝሃነፆ ነገራት ዛዕባ እዩ ዝኸሰና ዘሎ ስምዖ እጂ እንታይ ክብል እዩ ሕፍረት ዝበሃል የለን ክንብል ከለና ፅኢልና ኣይኮነን የኢትዮጵያ መንግስት ፖርት ገነባ ኤርፖርት ገነባ መንገድ ገነባ ሪፋይነሪ ገነባ እና ተጋጨን እዛ ቀረ ሀብቱ ስንታረቅ ኤርትራውያን ከ20 ዓመት በኋላ መጥተው በኢትዮጵያ ፍርድ ቤት ቆመው ቤቴን መልሱልኝ መሬቴን መልሱልኝ ወሰዱ ለምን ታረቅና በግለሰብ መጥተው ያኔ ተባብሮ ኤርትራውያን ንብረታቸውን ወሰዱ ታዲያ ኢትዮጵያ መንግስት ሪፋይነሪውን ፖርቱን ኤርፖርቱን ቢወስድ ከዚህ አንጻር እንዴት ነው የሚታየው ኣትም ሰባት እስከ በጃኹም ነዚ ገለ በሉለይ ኣንታ ከመይ ዝበልዎ ሕማቕ መዓልቲ ኢና ንውዕል ዘለና ብሰንኪ እዚኦም እንታይ ዝብል ዘሎ እስኪ ቅድሜኻ መግዛእቲ ናይ ኤውሮጳ ዝበሃል ነይሩ እንጂ እንታይ ይብል ኣሎ ቅድም ክነግረኩም ኣብ ግዜ መግዛእቲ ሪፋይነሪ ሃኒፅና ኣብ ዓሰብ ኤርፖርት ሃኒፅና ገለገለ ነገራት ሃኒፅና ይብል ኣሎ ፖርት ሃኒፅና ኤርፖርት ሃኒፅና ገለ ይብል ኣሎ ኣብ 2018 ምስተዓረቕና ኤርትራን ኢትዮጵያን ምስተዓረቓ ኤርትራውያን ኣብቲ ግዜ 98 ክሳዕ 2000 ብግፍዒ ዝተሰጎጉ ሰላም ምስ ኮነ ተመሊሶም ንኢትዮጵያ ዝተሰርቆም ንብረት ተዘምቶም ሰባሲ ኣብ ቤት ፍርዲ ክኸሱን ከብሉን ዝረኸቡ እውን ኣለዉ ይብል ኣሎ
ንሕና ድሕሪ ሰላም ከድና እቲ ዝሃነፅናዮ ሪፋይነርን ገለን ሃቡና እንተበልናሲ ስለምንታይ እንታይ ፀገም ኣሎ ይብላ ኣሎ ግለሰብ ዝገበሮን መንግስቲ ወሪሩ ንሃገር ሒዙ ዝነበረ ዝገበሮን እዩ ዘመዓራር ዘሎ ደሰይም ሰብ ድማ እዚ ሰብ እዚ እዚ ሃገር እዚኣ ዝብለኩም ዘለኹ ኢትዮጵያ ንጥልያን 5 ዓመት ገዚኦማ ወራሩና ካይዶምላ እቲ ናይ ዓድዋን ገለመለ ድሕርቲ ኣብ 50ታት ማለት እዩ ንጥልያን ከሲሶም ሚልዮናት ዶላር ካብ ጥልያን ካሕሳ ናይቲ ዝወረረቶም ገንዘብ ተቐቢሎም እዮም ጥልያን ድማ ክሳብ ሕጂ ንኢትዮጵያ ሓለፋ ትገብረላ ናይቲ ዝወረረቶ ናይ ዓድዋ ኩናት ወላ እንተተሳዕሩ ወረርቲ ሃገራት ኮይኖም ዝገበርዎ ግፍዒ ከምኡ ድማ ኣብ አዲስ አበባ እትዮም ከለዉ ዝገበርዎ ግፍዒ ብዙሕ ካሕሳ እዮም ከፊሎም እዚ ድማ ሃይለ ስላሴ ምስ ኣሜሪካ ስለ ዝነበረ ኣሜሪካ ድማ ሰዓሪት ስለ ዝነበረት እንግሊዝ እውን ሰዓሪት ስለ ዝነበረት ንጥልያን ዋዕፂፆም ንኢትዮጵያ ብዙሕ ካሕሳ ከም ትብል ኩሉ ግዜ ኣብ ጎኒ ኢትዮጵያ ኮይኖም ኣንፃርና ከም ዝኾኑ ዝገብሮም ዘሎሲ እዩ ንሕና ኤርትራ ግን ኣነ ናይ ብሓቂ ካብ ልበይ ዝሓምም ነዚ ክዝክር ከለኹ ይሕመኒ እዩ ከማይ እንተደይኮንኩም ይሕሸኩም ከዓ ኤርትራ ጥልያን ከም ድልየቱ ድከታ ኣፅጊብዋ 5 ሳንቲም ምሽ ክባ ካሕሳ ማለት እዩ ካሕሳ ክባ መሊሱ ሎምን ኢትዮጵያ የሻድን ኣሎ ካብቲ ማሊ ካብ ኩሉ ግዜ ንኢትዮጵያ እናሓገዘ ንጥፍኣትና ይሰርሕ ኣሎ ንሕና ግን ክሳብ ሕጂ ወላ እውን ንሽም ዝኸሰስናዮ ይመስለኒ ኣብ ቤት ፍርዲ ከይድና ይከሰስናዮ እንግሊዝ ከምኡ ነቲ ጥልያን ዝገደፎ ንዑ ንነፍሱ ክሰርቕ ኢሉ ዝኸደ ዝሰርሑ ፋብሪካታት እንግሊዝ ክሰርቆን ክሸጦን ጀሚሩ ኣይከሰስናን ክሳብ ሕጂ ኣነ ሶፋር ክሳብ ኣነ ዝፈልጦ ማለት እዩ ሃይለ ስላሴ ዝገበሮ ግፍዒ ይኹን ኩሉስ ዝምታ ኣይተኸሰን ደርጊ ዝገበሮ ኣይተኸሰን መንግስቲ መለስ ኣብ ግዜኡ ኢህደግ ማለት እዩ ነዞም ኩሎም ኤርትራውያን ዘጋፍዖ ናይቲ ኩሉ ዝገበሮ እውን ኣይከሰስናን ወላ ካብ ቤት ፍርዲ ዝበፅሐ ኬስ እንተለሱ ስለዚ ኤርትራ መዓስያ ነዚ ኩሉ ጉዳያት ሲሪየስሊ ወሲዳ ናብ ቤት ፍርዲ ክትወስዶ ኣነ ሓደ ካብቲ ዝስማዓኒ ትመፅእ ዘለካ ወለዶ ብፍላይ ምሁራት ናይ ሕግን ክኢላታት ናይ ሕግን እዚ ነገር እዚ ዓብ ተልእኮ ይፅበየና ኣሎ ምክንያቱ ንዓና ንክዘምት ኢሉ ዝሰርሖ ፖርትን ኤርቤዝን ወላ ገለመለን ንዕዩ ካሕሳናት እዩ ዝሓቲ ዘሎ ሰብዚ እዚ ዝዛረብ ዘሎ ድማ መራሒ ናይ ሃገር እዩ ብካልእ ዘራርባ ድሕሪ ዝተወሰነ ክሲ ኣብ ቤት ፍርዲ ክንርኢና ካብዚ ማለት ክረኽቡ ድም ኣይረኽቡን ቤት ፍርዲ ከፍሉጥ እንዲ ግን እዚ ነገር እዚ ክሳብ ክንደይ ድፍረት ከም ዘለዎም ዞም ሰባት ኣብ ትግራይ ሪኢኹም ኢኹም ክሳብ ሎሚ ኤርትራ ካሕሳ ክትከፍለና ኣለዋ ኣብዚ ውግእ ዝተካየደ ዶ ገሎ ዶ እዮም ዝብሉ ኤርትራ እንታይ ኣጋጢሞ ዝግድሶም ኣይኮነን ምክንያቱ ኤርትራ ብመንግስቲ ደረጃ ነዚ ጉዳይ እዚ ኣበርቲዓ ስለዘይ ተዛረበትሉ እንተኾነ ኣብዚ እዋን እዚ ተስፋታት ኣሎ ኣብ በዓል ዑናን ኣብ በዓል በስጊራ ዝግበር ዘሎ መፅናዕቲ መፅሓፍቲ ቪድዮታት ገለ ዋላ እኳ ኣዝና ደንጉና ንገብሮ እንተለና ፅቡቅ እዩ ምክንያቱ እቶም ሽዑ ዘጋጥሞም ሰባት ብሂወት እውን ስለ ዘለው እቲ ታሪክ ይስነድ ኣሎ ይእከብ ኣሎ ዝኣክል ምድላዋት ይግበር ኣሎ ስለዚ ነዚ ኣኪብካ ፅባሕ ንጎ ኣብ ዝኾነ ግዜ እውን ክትከይድ ስለትኽእል እዚ እውን ከም ሓደ ኣዝዩ ኣገዳሲ ክንሪኦ ንኽእል ብዝኾነ ሕፍረት ዘይብሎም ጎረባብቲ ደፋራት ንናትካ ንብረት ሰሪቆም ንዑ ክጥቀሙ ፀኒሖም ናይቲ ዝሰረቅክዎ ናይቲ ዝገበርኩ ካ ምለሰለይ ዝብሉካ ሰባት ኢና ሪፖርቱን ቢወስድ ከዚህ አንጻር እንዴት ነው ይታዩ? እኛ ስጡን ብቻ አላልንም። እኛ እንዳይቀር ነገራችን ውሰዱ፣ ያጠፋውን ይቅርታ አድርጉ። ግን በቀጣይነት ኢትዮጵያን ከተፈጥሮ ጸጋው ማስቀረት ያስቸግራል። አሁን ከበደ ሊያግዝ ይችላል፣ ተሰማ ሊያግዝ ይችላል፣ ጫላ ሊያግዝ ይችላል። ኢትዮጵያን ማንም አቁማት አያውቅም፣ ማንም አያቁማት። ይህ የማይሆን ዝም ብሎ ባዶ ፍላጎት ነው፣ ሮንግ ኢንቨስትመንት ነው። በነገራችን ላይ ከምዛ ትሪእዋ ዘለኹም እያ እታ ጉዳይ ንሕና ሃቡና ጥራይ ንብል የለናን ክመልስ እውን ንኽእል ኢና እዩ ዝብል ዘሎ ብሓፈሻ زحزن انديو اتزحزن قداي ግን ክንገጥፈይና ንቐፅል ኣብቲ ካልእ We are tracking as clashes flare up again in Ethiopia's Tigray region. The country's long simmering conflict is widening. The violence has echoed south into Oromia, which is Ethiopia's largest and most populous state. The federal security forces have intensified operations across Oromia, unleashing surveillance drones. ለንቀነ ድማ ካብ ኣብ ናይ ትግራይ ኩናት ጥራይ ዘይኮነ ኣብ ናይ ኦሮሞ ጉዳይ እውን ሓደ ኣገዳሲ ምዕባለ መፅኡ ኣሎ እቲ ክልል ኣብ ክልል ኦሮሞ እናሓየለ ዝመፅእ ዘሎ ሸነ ኣብ ልዕሊ ሲቪል ፀገም ይፈጥር እዩ ተባሂሉ ዝግበር ዝነበረ ክሲ ኣብ ሚድያ ቀሪቡ ከም ዝነፀጎ slipping between the remote hideout. Maru leads the Oromo Liberation Army and insurgent force. እዚ ናይ እቶቕ ጉጅለ ናይ ፋኖ ናይቲ ሸነ ዝበሃል ሓላፊ ጃል መሮዲ ገለ ዝበሃል كابا بخماني نفع سمعوا انتهي اللي fighting Ethiopia's federal government since 2018. And authorities have branded the group a terrorist organization, accusing it of orchestrating ethnically motivated attacks on civilians. Maru, however, has recently rejected those claims. Operates under a strict military discipline and
a clear political vision. We categorically reject and condemn any act that harms innocent civilians. Our code of conduct prohibits the targeting of civilians. نحن أبزخون يكون نسيفيل زخون بعلامة بنصر علامة تلوخون زلنا دعنبر قبل السيفيل زخون يكون جونس تجبره يكونن كل تكسد ما كاتيجوريكالي بملوينا ننصقه قبل على سبيل زخون يكون حماق نجبره يبلنا بمبال أتمارحي confident قينو بإنجليش كمان يزارب الله بلتقنا مراحي تطويلو بإنجليش كمان لسنا ميديا ونا بزحيرانا. We also reiterate that we welcome an independent investigation by a neutral international body. كم تري ود اللهم نحن دما نحركم خينو هذا معكلاي زي شعراوي منغنيا كمربران زغدايزي نعدم ስለዚህ መጽኹም ራይ ወይ ብሎም ኣሎ ትሪው ኣለዎም እቲ ወታደራዊ ዓቕምናቶም ኣብ ውሽጢ ኢትዮጵያ እዩ ኣብ ክልል ኦሮሚያ ስለዚ እቲ ብልጽግና ዝበሃል ኣከመይ ዘሎ ኩነታት ምዃኑ ንምፍላጥ ዝኣክል እዩ ዳርጋ ሮይተርስን ካልኦትን ዓበይቲ ሚድያታትን እዮም ኣትዮም ርዮሞ ስለዚ ኢትዮጵያ is in a critical situation ንሱ ግን ኣንጻር ኤርትራ ባእሲ ጥራይ ዝደሊ ዘሎ ንቐጽል ኣብዚ እውን ብዩኤን ደረጃ ዝተባህለ ኣሎ. Today, we issued a statement, over the weekend, we issued a statement on Ethiopia regarding developments in the Tigray region where renewed tensions and clashes have contributed to a worsening security environment. The Secretary General is deeply concerned about the potential impact on civilians and the risk of return to a wider conflict in a region still working to rebuild and recover from past tensions. The Secretary General calls on all parties to exercise restraint and to resolve. كم تريد لهم UN ما إثيوبيا بفلا بقدانة تجراي ملقت كم زم حلالفن تنقع قبل كم زلون تكوينات نغير صحفح بزح تعري كجبر كم زلون تي United Nations كلاتهم European Union كالوت حبرة أفريقيا كلاتهم صنع زخانة إزازن ملقت كم حلالفو صنيحهم من اللو لذي أتهجر أكمل زبالة كنتات النحلواتيو إز دراما ود دراما نرزق لنا مالتيو كابز قتيلنا بلتقنا فلو يلوخناتو ني سعودية سديد نيرو. And now this is very important. إذا قد دايزي أقدر داسيو. سلمتاي انتهي تعلامة انتهي تميشن أبزخم فلت علينا. Ethiopia sent its foreign minister to Riyadh for a reality check. إذا خان تاي زرو زلو بزحت سبات بزحت انتنايم زبولو زلو مغنياتو سعودية أبزوانزي مس إمارات خلو زلا كنتان نفلتينا. لذي أبكرنا أفريقيا إمارات ملو بملو حزاتو زلا حيلي بلتقنان أبي أحمدنيو. ስለዚህ سعودية ድማ ንነፍስ ወከፍ ሃገር ኣብ ቀርና ኣፍሪቃ ዘሎ እናረኸበት ምስ سعودية ዘለዎም ምስ ኢማራት ዘለዎም ኣካይዳ ከነጻጽሩ ነቲ ተልእኾ ናይ ሃገራት ናይ ምብታንን ሃገራት ናይ ምዕናውን ተልእኾ ናይ ኢማራት ክንምንታይ ንዑ የስተናግዱ ከም ዘለዉ ክሓቱ ከም ዝኽእሉ እዚ ብወገን سعودية ትፅቢት ዝግበረሉ እዩ ስለዚ ንሊብያ ተመሳሳሊ ነቲ ሓፍታር أكم عينة متقطع محلالي فوق لك بهالكلو في سوماليا زنبرة كنتات ويهم في السودان زلوا كنتات مس جبتي كتسالي كورسبوندنس قبله مس تركوز قبله وزلوا سلزي ولا بهجرات عربهم كمو قلت في زخنا ناي دبلوماسي راح يسرح كم زلوا سلزي عبزين تايز بالزلوا officially to enhance bilateral relations but unofficially to find out how badly his close alignment with the United Arab Emirates has positioned his countries standing with Saudi Arabia. سلزي acting like a junior partner to Abu Dhabi. نتقول دايتي بزحات كم زقلت وزلوا زي مس بلتقلنا مس إمارات زلوا كايدا بخمي من قد كرر كم زغل انتايو تي كنتات كون زغل بزحات يوم زري وزلوا سلزي السعودية مس إمارات زلوا قداي زل على درجة خوني دمت زلوا زد ما حدا نقري زري كزلوا السعودية نتم محاورات ناي إمارات بكل من قد كتداغمات في تنزل قداي ناي السودان دما قدامنتي توسيدي زلو لك دحر يمن سودان يمت زلا ناي صوماليا ونقد ناي السودان زياده مغنيات السودان قدتا ناي سكيورتي ترت السعوديه كتفتر تخليا قداي ناي السودان دما نقبص السعوديه نخلت يوم زتنكفش ايرترا كلها بريزنت ناي ايرترا دما السعوديه يمين وون تقينو قداي ناي السودان كندمنتاي نت بريزنت ناي ايرترا كم زملكتو كم زغدسو ريخم اللهم سلازي ايرترا السعوديه قبصي سلستي ما قداي ناي ايرترا فتينكا كنصاصا زيكل ناشونال سكيورتي حتى لو سلازي نزي قدايزي led by President has ordered the hands of Mohammed bin Zayed in Yemen to be says كمتا أبي يمن زجبرونتي محمد بن زايد كوتو ويلوم نمستي يمن زنبرت أعطس تجبره
أبي أحمد دما مرجعيو نكنصرن أكايدو نكنصرن ترير زخوني مرجعين أكايدان كمزلو يتي foreign minister ناتهم تايلو صحيفنيرو the two sides underscored the importance of elevating long-standing ties نتزلون زمدنا نلعب نمبرخ كمدما enhancing political and economic cooperation شركناتات ناتهم نكحيلو أبستفلالي sectors يا السعوديان إثيوبيان عبي قطباوي شركنات لهم بمليونات زتمان نقدر لهم بيت advance the strategic partnership السعوديان إذا كتصفوا كم تدلفلوتيو تحتاجن قد ما كنت ناتها خليو أبتا تحتاجن حب عبيلهم تايلو مالو they also agreed to work closely to promote peace and stability in the horn of Africa. ስለዚህ ሰላም ርግኣትን ክበሃል ከሎ ናይ ቀርና አፍሪካ ቀዳማይን ናይ ሰላም ርግኣትን ፀገም ኢማራት እያ ኢማራት ድማ ብቐጥታ ምስ መን ትሰርሓላ ኩለን ሃገራት ምስ ብልፅግና እያ ተሪፋ ዘላ ስለዚ ንብልፅግና እንተስ ከተጠንቅቆ እንተስ ኩነታት ክትንፅረሉ ኣገዳሲ ስለ ዝኾነ እዚ ጉዳይ እዚ ንርኢ ኣለና እዚ ድማ ልዑል ተገዳስነት ዘለዎ እዩ ገለገለ ኤርትራውያን ዝብሎ ዘሎ እንታይ ማለት እዩ እቲ ኣፅዋር ናብ RSF ገፁ ዝኸይድ ዘሎ ቀልጢፉ ከቋርፆ ከም ዘሎ ብደቡብ ሱዳን ድዩ ብገለ ገይሩ ዘመሓላልፎ ዘሎ ጠጠው ከብሎ ከም ዘሎ ከምኡውን እቲ ካርጎ ናይ ኤርሊፍት ብዙሕ ናይ ካርጎ ናይ ኣፅዋር ነፈርቲ ናይ ኢማራት ናብ ኢትዮጵያውያን ዝጓረያ ዘለዋ ብዝተፈላለየ መንገዲ ገይሮም ድማ ናብ ዳዕመ ሰሪዕ የመሓላልፍዎ ከም ዘለዉ ንዕኡን ይሕግዝዎ ኣለዉ ስለዚ እዚ ኩሉ ንብሎ ዘለና ድማ ነቲ ኩነታት ናይ ሱዳን ጠጠው ንምባሉ ቅልጡፍ ዝኾነ ስጉምቲ ክግበር ስለ ዘሎ ስለዚ እንታይ ኢና ንርኢ ዘለና እዚ ኣገዳሲ ስጉምቲ ክኸውን ከም ዝኽእል ማንም ሰብ ክግምቶ ዝኽእል ምዃኑ እዩ ከም መርኣያ ናይዚ ስዑድያ ትገብሮ ዘላን ግብፂ ዝገብርዎ ዘሎ ፕሬሸርን ናይ ክልቲኦም ሃገራት ፀቕጢ ክንርኢ ከለና ኣብዚ ኮርዶፋን ረይዎ تسارع ميداني لافت في السودان كم نريد زلنا السودان أبزي وانزي نتي زوبانا كردفان وي رئيس كتمانا كردفان زخونت كدوغ لديا قالت بالكتمان مكوت صار قريبهم كم زلون الزمالة دما دعم سريع كم معالتنا كاب ساعتنا بساعات إن تسأر رجعنا إن تدفئني خيد كم زلون حزب السودان دما تسفى شرانا تسفى 3 عامات ريوم زي فلت كتماتات من السودان كوع صرب جميل خمزلون اتجسجس نايت سراي السودان دما كاب جزية ناب جزية نحيلن ناجسجسني خيط كمزلون مرأيا نايزد ما إذن جرزي بخومك قصة الانتحار قينو بتتجاجامي ناتي دعم سريع وهابز غل حجزات كل عين نوع مدحاني إمارات كنت كمال تدخل نقوله كنت قاسي أخذ كلام لك كنت أسرق أخذ كلام لك تتأو كتب لأخذ كلام لك وسيتنا تدو ما يزي الجزر أزول عواتنا سراوتنا السودان زبها زول كابيد بجسله زبل زربا بقول من قدن سمع لنا السودان دما أجين نزوك نتاتزي السعودية لعل أمنات جيرا السعودية بس جبسي بقربات سرح الله تركوا كم زيلو نحلو خلو نتقول دايدما مليسو نلعل جالسو كم زخيز جبر زولا بزح مقصقصات سلنا رزلنا حركابو منقطهم كلته مشارقتنا نوي حوان تثبيت جبر لهم زلوا حيلتات ساتم دما زيوم كلتن ريوم زلنا هنا where is that تلغنيس أبزل لكم نابزن خيت زون the next step 90 alliances you visit when Turkish and Saudi leadership agreed to pursue what they called a common will, one that creates political, economic and strategic gains for both. Almost 4 years later, they're fairly satisfied. Our cooperation with Saudi Arabia, one of the key actors of our region and the Islamic world, both bilaterally and multilaterally, is growing stronger with each passing day. We attach strategic importance to هجي انتهينا نرزلنا حركاتي بصحة حيلتات تصبي وزلو give me a second قلت نقرات كريكم سلوز دلوخي عنتي زي أمون جزيهم كلت حيلتات زجبر زلو بأسي بزي سفح ملك كن رياكم فتنينا مغنياتو أمون جزيهم كلت حجرات زلو أكايدا نسو تي وساني نزوك نتاتزي نابي جزء كبتزيو أبي كتطو كبليو أمون جزيهم كلت حجرات زلو من زيادة يدفعلو نابي جزء خيدالو سالسايد ما أكالالو مابزي زي نريو زلنا for example أبزي تاكريكم سنة أمون جو سعوديان إمارات تركن أجد سركب كبر مخانيز نجرزلو زركب زد ما وسانيو مغنياتو سعودية بين نتنا إمارات إسرائيل سلوا كتبدوه أي تخلنا دبلوماتيك لكن ريخلنا ولا وطب بإيكونومي ولا ون بوتهدرا وكنتاتون سلزي أنت واحد ناي تركي دقاف يدليا ناي تركين ناي جبسن دقاف يدليا سلست يوم تخينهم دما نتناي إسرائيل ناي إمارات challenge مقبارو ويون ني إمارات نتتقدو زلا من قد نخد كير ديو ويون سقطن مقبارة أقد داس معرف كون زغل نايزوم سلس حينتات ركب كون كليو حادث سعودية ونزي سبو غيرو أبزي أسفير والله تايز بلسو تي ني إمارات أكاد تطوكنا بلند رقينا أمونغو رياض أنقرة كايرو
ፅቡቕ ዝኾነ ስራሕ ክስራሕ ከም ዘለዎ እዩ ዝነግር ዘሎ ስለዚ እዚ ንሪኦ ዘለና ኩነታት ኣብ መንጎ እዘን ሰለስቲአን ሃገራት ዝኸይድ ዘሎ ጥራይ ክጠቅም ዝኽእል ባረሲንግልሲን ስለዚ እጂ እንታይ ኢና ንርኢ ዘለና እንታይ ይብላ ኣሎ Erdogan's visit to Riyadh then Cairo coinciding with Pakistan's maneuvers and escalating Saudi Egyptian pressure on Haftar and the exposure of militia supply routes and airspace closure እዚ ኩሉ ንሪኦ ዘለና ኮኦርዲኔት ዝኾነ ምንቅስቃስ ምዃኑ ናይ ቱርኪ ናብ ስዑድያን ናብ ግብፅን ክኸይድ ምዃኑ ብኡ መንፅር ድማ ሰለስቲኦም ኣብ ሊብያ ዘሎ ተሓፍታር ዝበሃል መጋበርያ ናይ ኢማራት ዝኾነ ኣፅዋር ብጫት ከምኡ ድማ ናብ ብቐጥታ ነቲ ዳዕመ መሰሪዕ ኣፅዋር ዘመሓላልፍ ዘሎ መስመር ንዑ ንምዕፃው ፃዕሪ ይግበር ኣሎ ካልኣይ ድማ እቲ ካልኣይ መስመር ኮይኑ ዘሎ ብልፅግና ስለ ዝኾነ ስዑድያ ንዑ ስሒባ ተብሎ ኣላ ነቲ ሓፍታር ግብፅን ቱርክን ከምኡ ድማ ስዑድያ ኣብዚ ናይ ኢትዮጵያ ድማ ኢትዮጵያ እውን ኣካሉ ስለ ዝኾነ ነቲ ናይ ብልፅግና ፎሬን ሚኒስተር ንስዑድያ ወሲድካ ዘሎ ንኣቢ ክንሃርመካ ኢና ጥራይ ኣይኮነን ብዙሕ ቢዝነስ ምሶም ስለ ዘሎ ክንዓፅዎ ኢና ክብልዎ ክእሉ እዮም እዚ ኩሉ ቡን ናቶም እዚ ኩሉ ስጋ ናቶም እዚ ኩሉ ማይ ብዙሕ ናይ ሕርሻ ንብረት ናቶም ኣቮካዶ ገለ ናብ ስዑድያ እዩ ዝኸይድ ስዑድያ ዓብ ዕዳጋ ስለ ዝኾነ ስለዚ ስዑድያ ዓብ ለቨረጅ ዘለዎ ኣብ ልዕሊ ብልፅግና እቲ ኢማራት ገይረልኩም ከምዚ ዶ ድብል ኢማራት ንእሽተይ ዕዳጋ እዩ ብዙሕ ነገር ነቲ ብልፅግና ነቲ ኢትዮጵያ ዝበሃል ብዙሕ ክንቀሳቅሶ ዝኽእል ዕዳጋ ይኮነ ስዑድያ ግን ኣዝዩ ዓብይ ዕዳጋ ስለ ዝኾነ ፀቕጢ ንክገብር ዓቕሚ ዘለዎ እዩ ከምኡ ድማ ቀፂሎም እንታይ ይብልለው all of this confirms ወላ ትርኪ እውን ዓብይ ቢዝነስ ምስ ኢትዮጵያ ስለ ዘሎ ንሳቶም እውን ሌቨሬጅ ኣለዎም እዩ ከምኡ ድማ all of this confirms we are facing a stage of strategic resolution not crisis management and a regional scene forming quietly over the past months ስለዚ እዚ ንሪኦ ዘለና ናይ ግዝኡ ፀገም ኣብ መንጎ ስዑድያን ኢማራትን ዘጋጠመ ዘይኮነ ሰፊሕ ዝኾነ ስትራቴጂካዊ ምንቅስቃሳት ኢና ንርኢ ዘለና ቅልውላው ኣጋጢሙ መፍትሒ ናይ ቅልውላው ዘይኮነስ ናይ ነዊሕ ጉዕዞ ንምስትኽኻል ዝግበር ዘሎ እዩ ስለዚ ኣብዚ ናይ ክልቲኦም ሃገራት ናይ ስዑድያ መራሒ ናብ ግብፅን ናብ ስዑድያን ዝገብሮ ድማ ኣካል ናይቲ ንኸዶ ዘለና እዩ እቲ ቀንዲ ኣገዳሲ ኮይኑ ዘሎ ኣብዚ ናይ ኢማራት ጉዕዞ እዩ ኢማራት ሞር ናብ እስራኤል እናእተወሰለት ትኸይድ ዘላ እስራኤል ድማ ዓብይ ሽፋን ክገብረላ ብብሉምበርግ በሎ ዎል ስትሪት ጆርናል በሎ ስዑድያ ምስ እስራኤል ዘለዋ ፀገም ናዓበየ ይኸይድ ኣሎ ዝብል ፕሮፓጋንዳ ብሰፍሐ መልክዕ እዚ ከዓ ዶናልድ ትራምፕን ነቲ ከባቢኡ ንምፅላው ዝግበር ዘሎ እዩ ስዑድያ ግን ቀጥታ ምስ ዶናልድ ትራምፕ ትራኸበላ ምስቲ ናይ ኣሜሪካ ፖሊሲ ትራኸበላ ስለዚ ምሶም ትዘራረበላ ኣብ ጉዳይ ኢራን ይኹን ኣብ ጉዳይ የመን ይኹን ኣብ ጉዳይ ሱዳን ይኹን ኣብ ጉዳይ ቀይ ባሕሪ ይኹን ምስ ኣሜሪካ ብቐጥታ ኤክስቼንጅ ትገብራላ እቲ እስራኤል ሎብ ናቶም ኢማራት ሎብ ድማ ኢንዳይሬክትሊ ንስዑድያ ብፀረ እስራኤልን ፀረ ኣይሁድን ፀረ ኣሜሪካን ክገብርዋ ብዙሕ ፃዕሪ ይገብሩ ከም ዘለዉ ኢና ንርኢ ዘለና ነዚ ድማ እቲ ናይ ዲጂታላዊ ውግእ ኣብዚ እዚ መፅሄት እዚ ፅቡቅ ጌራ ኣስፊርዋ ኣሎ እዚ መን ኢኻ ትብሎ ሚድል ኢስት ኣይ ዝብል ነቲ ኩነታት ፅቡቅ ጌራ ኣስፊርዋ ኣሎ ኣብዚ ኣብቲ ሳመር እንድሕር ከድና እንታይ ይብላ ኣሎ እቲ ኣብ የመን ዝረኣናዮ ይኹን ድሕሪኡ ኣብ ዝተፈላለየ ቦታታት ንሪኦ ዘለና ብፍላይ ኣበይ ኣላ መሲልኩም እታ from tactical dispute to strategic break ኣብ መንጎ ስዑድያን ኢማራትን ዘሎ ካብ ታክቲካዊ ስልታዊ ነገር ናብ ስትራቴጂካዊ ደይብሎ እዚ ድማ ኣብ የመን ዝጀመረ ናበይ ገፁ ይኸይድ ኣሎ ኣብ ጋልፊ ኣብቲ ውሽጦም እውን ብርቱዕ ዝኾነ ውድድር ይካየድ ኣሎ ሳዑዲ ዓረቢያን ኢማራትን had previously cooperated in counter revolutionists ፖስት ኣብ ብዙሕ ነገር ይተሓባበሩ ነይሮም ሎሚ ግን ኩሉ ነገር ኣብ ኩሉ ቦታታት እዮም ዝፈላለዩ ዘለዉ እቲ ቀንዲ ድማ ናይ ሚድያን ናይ ዲጂታላዊ ውግእን ይብሉ ናይ ስዑድያ ሚድያ ብተደጋጋሚ ንኢማራት ሓንቲ መጋበርያ ናይ እስራኤል ኮይና ነቲ ዞባ ትዘርግ ዘላ ነቲ ዞባ ናይ ጋልፍ ጥራይ ዘይኮነስ ንሃገራት ኣፍሪካ እውን ትርቢሽ ዘላ ከም ዝኾነት እዮም ሳውዲ ኮሜንቴተርስ accuse the UAE of investing in chaos ኩሉ ግዜ ኢንቨስትመንትን ረብሓ ናይ ስዑድያ ናይ ኢማራሲ ኣብ ዕግርግርን ኣብ ባእስን ኣብ ምፍራስ ናይ ሃገራትን ብፍላይ ናይ ሃገራት እስላምን ናይ ሃገራት ዓረብን እዚ ድማ ኣጀንዳ ናይ እስራኤል ምዃኑ ናይ ስዑድያ ክኢላታትን ጋዜጠኛታትን ክዛረቡ ጀሚሮም ኣለዉ UAE response has leaned on pro-Israel lobbying networks and US media allies to counter Saudi ብግምጣሉ ኢማራት እንታይ ትብላ ኣላ ስዑድያ ይኹን ናታ ሚድያ ኣንፃር ኣይሁድ ንዓና ይፀርፈና ኣሎ ዘይኮነስ ኣንፃር ኣይሁድ እዩ ኣንፃር ህንዳውያን እዩ እናበሉ ካልኦት ህዝቢ ክሕግዝዎም ካልኦት ህዝቢ ኣብ ጎኖም ጠጠው ክብሉ እምበር ብቐጥታ ምስኦም ክዋጉ ወይ እውን ኣብ ውድድር ክኣትዉ ይደልዩን እዮም ዘለዉ ስለዚ ብተደጋጋሚ ንመሓመድ ቢን ሰልማንን ናይ ስዑድያ ሚድያን anti-Semitic ዝኾነ ሚድያ ይገብር ዘረባ ይገብሩ ኣለዉ ናበለ እዮም ክኸስዋ ዝፍትኑ ዘለዉ evidence of UAE's heavy investment in propaganda
ስለዚ ኢማራት ኣብ ፕሮፓጋንዳ ብዙሕ ገንዘብ ኢንቨስት ገይራላ እዚ ድማ ኣብ ትዊተር ይኹን ኣብ ካልእ ብዙሕ ኣንጻር ስዑድያ ኣርቲክልስ ይፅሓፍ ኣንጻር ስዑድያ ዝግበር ነገራት ይስማዕ ይብሉ ከምኡ ድማ ኣብ ካልኦት ሃገራት ናይ ሶማልያ ጉዳይ ተረይና ኢማራት ተሰጎጎትሉ ግብፅን ስዑድያን ቱርክን ድማ ሞር ዝሰፍሕሉ ዘለዉ ከምኡ ድማ ስዑድያ ሶማሊ ኢጅፕት ሓደ ፓክት ወይ እውን ሓደ ዝምድና ነቲ ናይ ኢማራት ፅልዋ ንምህሳስ ይግበር ከም ዘሎ ከምኡ ድማ ቱርክ ድማ ኣብ ሶማልያ ድሮ ነፈርቲ ገይራ ነቲ አልሸባብ ዝበሃል ኣብ ምቁፅፃር ኢማራት ናብኡ ሰራሕ ኣለኹ ትብሎ ዝነበረት ንዑ ከም ናይ ሓይሊ ናታ ኢትያ ከም ዘላን ብግምጣሉ ከምኡ እውን ከም ተወሳኺ እዚ እስላሚክ ኔቶ ዝበሃል ዘሎ ቱርክን ስዑድያን ፓኪስታንን ዝገብርዎ ዘለው ነዚ ኩሉ ድማ ስዑድያ ከም መባእሲ ኢማራት ከም ፀረ እስራኤል ዝግበር ዘሎ ጌራ ነቲ ሚድያ ናይ እስራኤልን ነቲ ናይ ኢሊት ናይ እስራኤልን ናይ ይሁድን ከተእምኖም ትፍትናላ ስለዚ ኣብ መንጎ እዚኦም ከቢድ ሕቶ ዓብይ ፍልልያ ኣሎ ሪጅናል ስቴክስ ሳውዲ አረቢያ ፒርስ እቲ ኣብቲ ዞባ ክረአ ከሎ ናይ ስዑድ ዓረብ ፅልዋ ዝያዳ ተቐባልነትን ድጋፍን ክረክብ ከሎ ብግምጣሉ ናይ ኢማራት ኩነታት እናጎደለ እናሓሰሰ ይኸይድ ከም ዘሎ ግብፂ ትርኪ ኩላቶም እውን ኣብ ጎኒ ግብፂ ኣብ መንጎ ስዑድያ ይቐርቡ ከም ዘለዉ ናብኣ ይፅግዑ ከም ዘለውን ከምኡ ድማ key question is will Saudi Arabia move closer to Turkey and Qatar ከምኡ ድማ will Riyadh confront emerging Israeli Emirat axis could ተዚ ትሕቶ ሕጂ ኣብ መንጎ ስዑድያን ቱርክን ቀጠርን ዘሎ ዝምድና እስራኤል ከም ሓደ ሓደገኛ ተቆፅሮ ናባተን ክትቀርብ ተጀሚራ ንስዑድያውን ክኸስዋ ክጅምር እዮም ብዝኾነ ከቢድ ዝኾነ ናይዘን ሃገራት ነውፂ ነቲ ከባቢና ዓብ ፅልዋ ኣለዎ ኤርትራ ግን ካብዚ ኩሉ ዝግበር ዘሎ ረብሓ ዘለዋ ሃገር እያ ኢና ንብል ዘለና ስለዚ እዝን ወደዝን ስለ ዝኾነ ኣብቲ ቦታቲ ግብፂ ንበዓላ ለንቀነ መፍቶታ ረኺባላ ኣብይ ኣሕመድ ወሽለኽለኽ ክብል ኣብቲ ጉዳይ እውን ኣትዩ ስለ ዘሎ ካለ አንድ ብር እርዳታ ካለ አንድ ብር ብድር ያሳካ መንግስትና ህዝብ ፕሮጀክት አይሰራም ሊባልማ አይችልም ግፍ ነው Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. በዳሴ ላይ አንድ ከም ትሪእዎ ዘለኹም ንዶናልድ ትራምፕ ይፀርፍ ኣሎ እዚ ኣብቲ ህዳሴ ዝበሃል ዘሎ እቲ ጌርዱ ዝብልዎ ዲጋ ብገንዘብና ብዘይ ዝኾነ ይኹን ለቃሕን ሓገዝን በዓልና ዝሰራሕናዮ እዩ ነዚ ክንሰርሕ ዝኽኣልና ንኻልእ ሰብ እውን ካልእ ነገር ኣይትሰርሕን ኢኻ ክሰርሕ ኣይክእልን እዩ ነዚ ህዝቢ ምባል ፀርፊ እዩ እናበለ እዩ ኣሽሙር ዝፃወት ዘሎ እዛ ዘረባ እዚኣ ድማ ንዶናልድ ትራምፕ ብቐጥታ ንዶናልድ ትራምፕ ይዝሃርም ዘሎ ስለዚ ዶናልድ ትራምፕ ሓደ ግዜ ዘይኮነ 3 ግዜ 4 ግዜ ብገንዘብ ኣሜሪካ ተሰርሐ ይብላ ኣሎ እዚ ድማ ብገንዘብና ተሰርሐ እዩ ሓሳዊ ኢኻ ይብሎ ኣሎ ዶናልድ ትራምፕ ብዛዕባ ዓበይቲ ሃገራት ይሕሱ እዩ ካልኦት ሃገራት ግን ሓሳዊ ኢኻ ኢሎም ኣይፈልጡን እዮም ስለዚ ኣብይ ኣሕመድ ሓሳዊ ኢኻ ይብሎ ኣሎ and wait for it መልሲ ካብ ዶናልድ ትራምፕ ክንፅበይና ግብፃውያን እዛ ዘረባ እዚኣ ከም ትበፅሖ ክገብሩ እዮም ርግፀኛታት ኮይና ነዛ ዘረባ እዚኣ ግብፃውያን ከብፅሑሉ እዮም ሽዑ እንታይ ከም ዝኸውን ኣብኡ ክንሪኦ ኢና እቲ መልሲ እንታይ ክኸውን እዩ እንታይ ክበሃል እዮም ንግዜ ክንገጥፎ ንኽእል እቲ ጉዳይ ማለት እዩ ናይ ግዜ ሕቶ እዩ መን እንታይ ክበሃል እዮም ኣበይ ክበፅሑ እዮም ናባቶም እቲ ጉዳይ ናባቶም ንገጥፎ ሓንቲ ምናልባት ከተስዖኩም ትኽእል እስከዚ ኣስምዑለይ poor nation the bank hole will follow they say firewood not smoke they say we need to plant more trees and they are not giving us money we need to open our eyes, shine it, and tell the West. If you don't guarantee our finances and work with us to stop this, we are not going to comply with your climate change. እዚ ትሪእዎ ዘለኹም መራሒ ናይ ናይጄርያ እንድዩ ሓደ ውርደት ናይ ኣፍሪቃ ኢሎም እንድዮም ማለት ንኸጋነኑ ይኮነን ውርደት ናይ ኣፍሪቃ እዩ ስለዚ ቀፃሊ ንኣፍሪቃ ካብ ዘዋርዱ መራሕቲ ኣብ ዝዋን እዚ ሓደ ካብኦም እዚ ንሪኦ ዘለና መራሒ ናይ ናይጄርያ እዩ ናይጄርያ ኣብ ዝኸዶ ዳርጋ በቃ ኣብ ዝኸዳ ንኣፍሪቃ ምስ ኣዋረደ እዩ
ለንቀነ ከይዱ ቀኒዩ ተድረኽባ ነይራ ሓንቲ ቪድዮ ነይራ ይዳልያ ኣለኹ I can't find it እንተረኺበ ኣብ ካልእ ግዜ ክገብረልኩም ኣብ ቱርክ ከይዱ ነይሩ መዋረዲ ናይ ኣፍሪካ እንታይ ዝብል ዘሎ ክላይሜት ቼንጅ ይብሉና እዞም ምዕራባውያን ዓለማት ነቲ ክላይሜት ቼንጅ ናቶም ንኽንሕጉስ ድማ እንታይ ክንገብር ኣለና እዩ ዝብል ዘሎ ነቲ ክላይሜት ቼንጅ ዝብልዎ ዘሎ ንኽንሕጉስ እንጨይቲ ምግባር ክንገጥፎ ኣለና እንጨይቲ ምቁራፅ ከነቋርፅ ኣለና ብዙሕ ነገራት ንዓታቶም ክንሕጉስ ንገብሮ ነገራት ኣሎ ንሕና ድማ ዋጋ ንኸፍለሉና ስለዚ ወይ ገንዘብ ሃቡና ናይቲ ንገብረልኩም ዘለና ተዘየለ ሕግታት ናትኩም ክንክተል ኣይንኽእልና እዚ ሕጂ ዓይንኹም ክፈቱ ህዝበይ ዝብል ዘሎ መጀመርያ ዕንጨይቲ ክትቆርፅ ከለኻ ንሃገርካ ከተጥዕኑ ዘለኻ ስለዚ ምዕራባውያን ክተቕቡልካ ድማ ይተቕቡልካን ካላርሱ ኮይኑ ንሃገርካ ኢልካ ክትገብሮ ዘለካ ፖሊሲታት እውን ኣሎ ክላይሜት ቼንጅ ንዓኻ ንዖም ክትሕጉስ ኢልካ ትገብሮ ነገራት ኣሎ ንበዓልካ ንዓድኻ ገረብ እንድሕር ትቆርፅ ኣለኻ ፅባሕ ንጎ እቲ ማይ መምፃእ ከዓቢ ተዓዲ ድማ ኣብ ካልእ ሽግር ከኣትዩ ሓንቲ ቪድዮ ነይራ ኣብ ቱርክ ለንቀነ ገለ ብስራሕ ከይዱ ነይሩ ኣብ ወሰን ከልከል ኢሉ ክወድቕ ከሎ ተርኢ ቪድዮ ነይራ በቃ ናይጀርያ ሲ 150 ዲ ዋላ 200 ሚሊዮን ህዝቢ ዘለዎም ከመይ ኢሎም እዚ ክመርሖም ክኢሉ ንብዙሓት ሰባት ዘገርምን ዘስደምምን እዩ ዝኾነ ከም ትሪእዎ ዘለኹም ውርደት ናይ ኣፍሪቃ ዝኾኑ መራሕቲ ሓደ ካባቶም እዚ ናይ ናይጀርያ ቲኑቡ እዩ ማለት ናይጀርያ መዓት ምሁራት መዓት ሊቃውንቲ ዘለዋ እያ ግን for whatever reason this is all the ንዓለምና ግን ነዚኣ እዮም ከርእይዋ መሪፆም ዘለዉ ስለዚ ሕጂ ናብቲ ናይ ዞባና ኩነታት ክምለስ ኢና መጀመርያ እስኪ በዚ ናይ ትግራይ ንጀምር በሰሞና በዘተፈላለዩ ከባቢታት ትክልል ምስ ሓይልታት ፌደራል ዘጋጠመ ወታደራዊ ጎንፂ መንባሩ አረጋጊጹ ፕሬዝዳንት እቲ መምሕደር ሌትናል ጀነራል ታደሰ ወረደ በቀዳም ምስ ቴሌቪዥን ትግራይ ኣብ ዘካይዶ ቃለ መሕተት እቲ ግጭት መሰረታዊ ሕቶ ትግራይ ዘላቂ ፍታሕ ብዘይ ምርካቡ ዘጋጠመን ክፍጠር ዘይግብኦን ከም ዝነበረ ጠቂሱ ትግራይ ብጣዕሚ ከቢድ ዝኾነ ክስታይ ካብ ዕቅን ላዕሊ ትስቢት ካብ ዕቅን ላዕሊ ትስቢት ዝፈጥሮ ሞት ተስፋ ምቑራፅ እውን ኣሎ ምቕያር ዝኽእል ምንቅስቓስ ክንገብር እዩ ዝተወሰነ ሓይሊ ክነሳገር ተወሲኑ ዝተወሰነ ሓይሊ ንፀጋም ዘሎ ሽግር ኣብ ትግራይ ዘሎ ሽግር ብሓይሊ እንተደይ ኮይኑ ምስ ኣብይ ተመሳሲልካ ተተኣሚዕካ ክፍታሕ ኣይክእልን እዩ ኣብ ዝብል መደምደምታ ዝተበፅሐ ይመስል እዚ መደምደምታ ዝተበፂሑ ነቲ ኩነታት ንምፍታሕ እቲ ማእከላይ ወይ እቲ ግዝያዊ መንግስቲ ምምሕዳር ዘይፈልጦ ዓይነት ምድላዋት ስለ ዝተገብረ ኩሉ መረዳእታ ኣለዎ ዝብል እምነት የብልና ኣነ ዝፈልጦ ዝኾነ ይኹን ወግዓዊ ዝተገብረ ነገር የለን ክብል እውን ኣብ ምስ መድን ኣብ ዝገበሮ ኢንተርቪው ጀነራል ታደሰ ወረደ ቅድሚ ሕጂ ገሊፁ ነይሩ እዚ ከዓ እንታይ ማለት እዩ እሱ ብዘይ ኣፍልጡ ዝኸይድ ዘሎ ነገራት ከም ዘሎን ከም ዘየለን እውን ኣፉ መሊኡ ክዛረበሉ ከም ዘይከኣለ ዝገለፀሉ ኩነታት ነይሩ ኣብዚ ናይ ሕጂ ከዓ ቃል በቃሉ ንብዙሓት ዘቆጣዕ እሞ ዘሕረቐ ንኩናት ድልዋት የለና ንኩናት ኣይተዳለና ስለዚ እዚ ጉዳይ እዚ ብሰላም ክፍታሕ ኣለዎ ድሕሪትና ኣለና እዚ ጉዳይ እዚ እስካሌት ክገብር ክእል ኢለ ይኣምንን እየ ካበይ መፅኡ ኢኹም ድብሎ ደሎ ምክንያቱ ዝግበር ዘሎ ምዝርራባት ኣሎ መቸም እዚ ጉዳይ እዚ ንኩሉ ዓይነት ሰብ እንድዩ እናሰሓበ ዝመፅእ ዘሎ እንታይ ግን ክንርኢ ንኽእል መሲልኩም እዚ ጉዳይ ኣብይ ኣሕመድ ለንቀነ ነዚኣ ብኸመይ ተዛሪብላ ኣብዛ ሕጂ ተዛረባላ ለንቀነ ዘይኮነስ ኣብዚ ዕለት እዚ ተዛረቦ ስምዑ ሲገባ ቲፒኤልኤፍ ያደረገው ነገር ያሳፍራል ፋብሪካዎች አፍርሷል ትምህርት ቤት አቃጥሏል ባንክ ዘርፏል የኢትዮጵያ መከላከያ ሰራዊት መቀሌ ነበረ በብቸኝነት ቲፒኤልኤፍን አባሮ ሻዕቢያን ሳያስገባ መቀሌ አንድ ቤት የፈረሰ አታገኙም አንድ ቤት ቲፒኤልኤፍ ህዝብ አማራ ክልል መጥቶ እንደዛ አይነት ነገር ማድረግ ነገር የሚቀየር ታሪክ አስፈላጊ ነበር እንደዚህ ያለው ኢትዮጵያን ያላስቀደመ ለጊዜ ድል ለጊዜ ሳውንድ ባይት ለሚዲያ ጫወታ የሚደረግ የፖለቲካ ስብዕና እንታይ ይገብራሉ እስከዚ መራሕና ሓንቲ ሃገር እዩ ዝበሃል ንህወሓት እንታይ ዝብሎም ዘሎ ኣብቲ ግዜ ኩናት ዝነበረ ማለት እዩ ነቲ ሰራዊት ናይ ኤርትራ ብብዙሕ ነገራት ወንጀልን ኣካልን ገበናትን ክኸስስ ዝሕሪ ምዝናሕ እዚ ኩሉ ሰራዊት ናይ ኢትዮጵያ ኩሉ ነገር እናተኸላኸለ ብፍላይ መቐለ ከይስረቕን ገለ ከይግበርን ዝተኸላኸለሉ ህወሓት ግን ናብ ክልል ኣምሓራ ምስ መፀ እንታይ ገይሩ ዘሕፍር እዩ ገይሩ እዚ ማለት እንታይ ማለት ብሕፅር ዝበለ መጀመርያ ንህዝቢ ትግራይ ምስ ህዝቢ ኤርትራ ንምበኣስ ፅቡቅ ገይሩ ዝኾነ ስራሕ ሰሪሐ ኢሉ ዘሎ ቀፂሉ ንህወሓት ማለት እዩ ምስ ፋኖ ንምበኣስ ንህዝቢ ትግራይ ወይ ንትግራይ
ምስ ኣምሓራ ንምብላዕ ነዚ ሕጂ ተፈጢሩ ዘሎ ጽምዶ ዝኸውን ዘሎ ኣብ መንጎ ትግራይ ኣብ መንጎ ህወሓትን ፋኖን ዝፍጠር ዘሎ ንዑ በቲኽካ ከምኡ ድማ ኣብ መንጎ ኤርትራን ትግራይን ዝግበር ዘሎ ጽምዶ በቲኽካ እንታይ ንምግባር ዕላማ ናብ ኤርትራ ክትገብሮ ትደሊ ሕልምታት ኢትዮጵያውያን ኣብ ጎንኻ ክኾኑ ንህወሓት ንምጥፋእ ንፋኖ ንምጥፋእ ኣብ መንጎም ዘሎ ዝምድና ክትበትኮ ክትክዳ ኣለካ ነዚኣ ድማ ኣብ ፓርላማ መፂኻ ቅድሚ 4 ዓመት ዝተፈጸመ ነገራት ዘሎ እንዘየለን እንተተዛሪብካ እቲ ህዝቢ ሲ ዋው ከምቲ ፓርላማ ናቱ ዘጣቃዓሉ ዘሎ እቲ ህዝቢ ዋው ከመይ ዝበለ ምስጢር ኢሎም ከኣምንዎ ይፅበ ዘሎ እቲ ፀገም ቅድሚ 3-4 ዓመት ዝኾነ ነገራት ይተዛረብ ዘሎ ካብ ውዕል ፕሪቶርያ ዝፍረም ክሳብ ሕጂ ዘጋጠመ ድማ ነቲ ህዝቢ መርኣያ ናይቲ ቅድሚኡ ዝተኸደ መን ሕማቕ ይገብር ነይሩ መን ይትንኩል ነይሩ መን እንታይ ይሓስብ ነይሩ እቲ ካብ ውዕል ፕሪቶርያ ክሳብ ሕጂ ዝተፈጸመ ንሰብ ንሱ ህያው ኣርኣያ ኮይንዎም ዘሎ ኣብይ ኣሕመድ ኣብ ግዜ ኩናት ናይ ትግራይ እንታይ ይገብር ነይሩ ንህዝቢ ምሓራ ኣብ ትግራይ ዘጋጠመ ጥራይ ኣይኮነን ድሕሪ እቲ ኩናት ውዕል ፕሪቶርያ ምፍራሙ ናብ ህዝቢ ምሓራ ከይዱ ናብ ኣምሓራ ከይዱ እንታይ ይገብር ኣሎ ነዚሩ ኣሎ ሰብ ኣብ ክልል ኦሮሚያ ምስ ኦሮሞ ይዋጋእ ኣለኹ እናበለ እንታይ ይገብር ኣሎ ነቲ ዝቃወሞ ዘሎ ሓይሊ ኣብ ክልል ዓፋር ንኩናት ንኽቐልል ኢሉ ዝገብሮ ዘሎ ስለዚ ንሱ ዝዛረቦ ዘሎ ቅድሚ 3-4 ዓመታት ዝተፈጸመ ማለት እዩ እንተ ንሱ ሽዑ ዝፈጸመ ጥራይ ዘይኮነስ ወላ ንትግራይ ድሕሪ እቲ ውዕል ፕሪቶርያ ክንደይ ፀገማት ፈጢሩሎም ኣሎ ክንደይ ፀገማት ስለዚ እንታይ ነው ማለት እዩ ተግባራት ናቱ ቅድሚ ውዕል ፕሪቶርያን ድሕሪ ውዕል ፕሪቶርያን ኣብ ክልቲኡ እንተሪኢኻዮ እቲ ናይ ሕማቕን ተንኮልን ናይ ምግባር ዓቕሚ መን ይገብሮ ነይሩ መን ይቕፅሎ ነይሩ ድሮቲ ህዝቢ ትግራይ በፂሕዎ ዘሎ እዩ ምስጢር ነገር እውን ኣይኮነን ኣብዚ ስምዕዎ ነዚያ ዘረባ ክልተ ክበኩም እየ ነዚ ጉዳይ ዘንፀባርቕ ንሶማልያ ከይዱሎ ፍርሒ እዩ ናብ ትግራይ ዝተኮሰሉ መዓልቲ ከምኡ ዝገብር ባይዘ ይገይሽ ዝኾነ ነገር ይሰርሕ ኣይነበርኩን ኣይፈለጥኩን እንዲ ክብል ከመይ ዝበለ ሓደ ቆልዑ ኮንኩም ንፍጣም ቆልዓ ዶ ሪኢኹም ትፈልጡ ከምኡ ዝበለ ንፍጣም ርእሲ ዘለዎ ሰብ ከም ዝበለ ሰብ ሪኢ ይፈልጥ እዚኣ መታለሊት ያንዑ ሎማዓንቲ እዙ ኣብ ጅግጅጋ ኣብ ክልል ሶማልያ ማለት እዩ ኣብ ጅግጅጋ ሒዝዎ ዝኒሄ እስማዒል ዑመር ጌለ እዩ ናይ ጅቡቲ መራሒ እዩ በቲ ሓደ ገፅ ዝኒሄ ሓሰን ሸክ መሓመድ እዩ ናይ ሶማልያ መራሒ እዩ ሶማሊላንድ ካብ ሶማልያ ንክትግንፀል ሃገርነት ኣፍልጦ ክህብ ይጎይ ከም ዘይነበረ ምስ እስራኤል ኮይኑ እውን ከም ዘይሰርሐ እዚኣቶም ቆል ኮይናስ ኣብዚ ኮይና ሃይለ ዝፈልጣ ንሓሰን ሸክ መሓመድ ሬድዋን ከይዱ እውን እንተሓተቶ ባዕሉ ሰብኣይ እዚ እውን እንተለመኖ ናብ ኤርትራ ከይራኸብ እዩ ትድንቁርንኡ ግን ሓሰን ሸክ መሓመድ ሞር ናብ ኣብይ ኣሕመድ ብዝቐረበ ቁፅሪ ኢሳያስ ሞር ስለ ኣብይ ኣሕመድ ኢንፎርሜሽን እዩ ዝረክብ ሕዚ ዘለዎ ፅቡቅ እዩ ናይ ሓሰን ሸክ መሓመድን ናይ ኤርትራን ናይ ኢሳያስን ረኽቢ ጠንካራ እዩ ምስ ናይ ኣብይን ናይ ሸክ መሓመድን ናይ ሓሰን ሸክ መሓመድን ርክብ ዝወዳደር ኣይኮነን እዚኣ ካብታ ሃይለ ዝብላ ዘሎ ቁሩብ ሕልፍ ዝበለት እያ ስለምንታይ እንታይ ተጠቂሙ ብዚ ልክዕ ነዚ ቆፀራ እዚ ክገብር ከሎ ብኣካል ለሚኑን ተማሕፂኑን ዝገበረ እዩ ስለዚ እዚ ቆፀራ እዚ ሃንደበት ዝተገበረ ኣይኮነን ልክዕ ናብዛ ቆፀራ እዚኣ ዝኸደላ መዓልቲ ግን እንታይ ክገብር ፈቲኑ እንድሕሪ ኢልኩም ብግምጣሉ ኣብታ መዓልቲ እትያ ብሙሉእ ናይ ሚድያ ፕሮፓጋንዳ ናቱ ነዚ ጉዳይ እዚ ኣበርቲዕኩም ስርሑሉ ኢልዎም ስለምንታይ ኣብ ትግራይ ብድሮን ዝገብሮ መጥቃዕቲ ንላዕሊ ከይመፅእ ስለዚ ዳርጋ ነዛ ናይ ሶማል ናይ ጆብቲ ናይ ሶማል መራሕቲ ተራኸበላ ከምኡ የለን ፕሮፓጋንዳ ዝሰርሑላ ነዚ ሶሻል ሚድያ ልቡጥ ፊኦም ልዮም ኩሉ ካብ ዛዕቡ ተዛረብ ተባሂሎም ተኣዚዝዎም እዩ እዚ ኸ እንታይ እዩ ኣብ ኩናት ኣብ ትግራይ ዝግበር ዝነበረ ካቨሬጅ ንኸይረክብ ብናይ ሰላምን ናይ ሓድነት ናይ ቀርኒ ኣፍሪካን ጌርና ክንውሕጦ ኣለና ዝብል ታክቲክ እዩ ነይሩ ወል እዚ ንግዚኡ ክሰርሓልካ ይኽእል እዩ ነዛ ርክብ እዚኣ ግን ንቀጥታ ንመን ንምጥቃዕ ይጥቀመላ ኣሎ በቲ ሃገራዊ ቴሌቭዥን ናቱ ንኤርትራ ንምጥቃዕ ኣብዚያ ስምዕዋ እንታይ ይገብሩ ኣለዉ ንምፍላጡ ዝኣክል መረጡት አንገት የደፉበት ፕሮጀክት ነው። የቀጠናው የቡድን አባቶች የኃይል ፍትጊያ ስልትና ግቡ ሁለት ነው። አንድ መተማመን ላይ የተመሰረተ መተሳሰር ሲሆን፣ ሌላኛው ደግሞ ጥርጣሬን ያነገበ የመጠፋፋት ስትራቴጂ ነው። አንደኛውን እንመልከተው። አንደኛው ግጭት ጠምቀው የሚቸረችሩ ቀጠናውን የቀውስ ማዕከል ለማድረግ የሚጥሩ ናቸው። ይህ ቡድን በግብጽ የቡድን አባትነት ይዘወራል። ኤርትራ በዚህ ጸበደላለ በሆነ ጥምረት ውስጥ የትሮይ ፈረስ ናት። የቀጠናውን ጎጆ ለማንደድ የሚፈልጉ ሁሉ የሚጭሯት እሳት። ይህ ቡድን
የጦር አውርድ ነው። ቋንቋው የመለዮ ለባሽ ነው። የሚያስራቸው ውሎችና ስምምነቶች የጦር ናቸው። ካይሮ ሶማሊያ ውስጥ ገባለው ስት كم تريبو دلهم انتايو نحنا ناي سلام حيلينا مسكبابينا ناي سلام ركب نقبر لنا نساتهم لما ناي كوينات حيليهم سلازي نزي ايام كنتو كامل هذا اليوم again كل جيم ناتهم تاريخايو كما يجركا نزخون يخون أدل نزقاتمه ني أنصار إيرترا بروباغندا نمجبار ستقام الليو سلازي نحنا مستمر حتى تراخيبنا سلام نقبر لنا أتم سلاتنا جبسو تزورهم إيرترا دما مقابر يعني جبسو خوينو نتكبابينا سلامن رجعتن مزراقي زقبر زلو زبلوها يس مس جبسو زالنا شركنات تدليهم درفو تدليهم زمرو تدليهم قويو تدليهم سعسعو أقداسيو إيرترا دما نخيسا كتعزز اللويا ويزبلهم زلو دما أزي أقداسي شركنا سلازخوني exactly مس جبسو زالنا نخسترايا نساتهم أويات كجبريهم جبسو تنعقوميا كم ناي تروي فورسيات تكم بلا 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 غور هيل من كعبنكم جبسي كابانا لا على حدا قاسهم يخم معنا لنا مس جبسو زرخنا قريب بالله إذا جبسو مسانا شركنا بغيب حرر شركنا هلنا ناخذ نجر كتحازنا يخلي جبسو جناب علينا زخنا لفرج بالله كما هاتكم ما يكون مساقهم يهلخ زلوا مسانا هلخ بالله ስለዚህ نحنا مس جبسي سلام نخنجبر أزيا قداسي نعنا فتش زلنا شركنا دما متأنو سوم زفتونو له متأنو كحيل كخلالو ترايت بلاناتنا زي مثلا سلازي أبيهم قال سراويت إيرترا تماريخون زبل بروباغندا لونجن نخالق زي خنقطفو نغط لابزس تي زبهال زلو حدا وسيخنا كنود اسكاس معازيا بوركاي ናይ ትግራይ ሃገርነት ይረጋገጽ አይረጋገጽ መማረጽና ምስ ኢትዮጵያ ልዩ ካሊ አሬንጅመንት ልዩ ብዝብል ብውልቀይ ኣብ ዝኾነ ምንቅስቃሳት ቅድሚ ምእታወይ ክመሃር ቅድሚ ምፅዓረይ ኢትዮጵያዊነት ይስምዐንን ኣይትረኽብየን ኣብ ነብሰይ ምኩሕ ኢትዮጵያዊ ማለት ናይ ኢትዮጵያውያን 17 ዓመት ዕጥቂ ቃልስን ክግበር ካብ መጀመርያት ሒዘ ወፃኢ ኩነ ኣብ ደገ ኣብ ውሽጢ ምስ ህወሓት እየ ነይረ ዝኾኑ ናይ ትግራዋይነት ነገር እንክልዓሉ ንዓይ ካብ ኢትዮጵያ ወፃኢ ክረይ ክልን ፀጋማዊ እውን እየ ነይረ በራእያ ናይ መደብ ቃልሲ ናይ ብሄር ቃልሲ ተዘይኮይኑ خاباي نلعلي إثيوبيا تبصيحات تومس ولات ناي تقرأ تكوناون بهر تكوناون أنت استمع أركون ترى هون درجة تقرأ يفصلهم زنور قفتات ولا حدث مس جنوسايد ونك رأي زخلو إنسان الناقف حنا خدي تقرأ نوينا خد خوجون اللواز والسمعي تنحنت معلت وانت فتير النجي خدي إذا فرانا عارشي تغير كسوية ما نمسك عنه متى تغير كحول النيكل بوشتي ኢትዮጵያዊነት ዝበሃል ነገር ካብሰ ናይ ኢትዮጵያ ፓስፖርት ሒዘ ምንቅስቃስ ኮ ኢትዮጵያዊነት የብለን መማረጽ እንተሲነ ምታይ አከብር ኤግዛክትሊ ስለዚ ቲ ናይ ህዝቢ ስምዒት ናይቲ ወላውነቲ ኢሊት ናይ ኢትዮጵያ ዝነበረ ትግራዋይ ኣብዚ ዋን እዚ ካብቲ ተደጋጋሚ ካብ ብልጽግና ዝመጾም ዘሎ ጉዳይን ካብታ ናይ ካድረታት ናይ 4 ኪሎ ናይ መርሕነት ናይ 4 ኪሎ ዝመጾም ዘሎ ፈተናታት ነቲ ኢትዮጵያዊ ዝብልውን ኣብ ምልክት ሕቶ ንኽእትዎ ተደጋጋሚ ዝመጾም ዘሎ ፈተና ምዃኑ እዮም ዝነግሩ እዚ ድማ ኣብ ብዙሓት ንሪኦ ዘለና ጉዳይ ኮይኑ ምስ ግዜ ሓደ መዓልቲ ኣብቲ ዝደልይዎ ቦታ ክመፁ ምዃኖም ኣብቲ ዝደልይዎ ክበፅሑ ከም ዝኽእሉ እዚ ጉዳይ ናይ ጠለምቲ ዘጋጠመ ድማ ካልእ ኣዛረባ ኣርእስቲ እዩ ኣብዚ ብዙሕ ነገር ኣሎ ሕርኽርኽ ዝብል እንታይ ይብሉ ኣብዚ ሓደ ናይ ኣምሓራ ወር ኣፕዴት ዝብል ዝፀሓፎ ኣርእስቲ regime and allied militias fully retake all strategic locations in east and west ጠለምቲ ስለዚ እቲ ናይ ኣምሓራ ናይ ብልጽግና ከምኡ ንዋቶም ሚሊሻታት ናይ ኣምሓራ ነቲ ቦታታት ብምሉ ተመሊሶም ከም ዝተቆፃፀርዎ ሰራዊት ናይ ትግራይ ድማ ከም ዘዝለቐ ስለዚ ኖርዝ ጎንደር ዞን ኣምሓራ ሪጅን ይብል ኣሎ እንታይ ኣጋጢሙ ብሕፅር ዝበለ ከም ዝብሎ ዘሎ ማእስ ኣጋጢሙ እዚ 31 ወርሓ ሓደ ናይ ምሸት ዘጋጠመ ሪክሌሚንግ ሽንታሙ ማውንቴን ማይበረ ምንጫራ ከምኡ ድማ ማይ ካብቲ ካብ ህወሓት ከም ዝተቐበልዎ እዩ 30 6-hour battle erupted between ANDF ሰራዊት ናይ ብልጽግና ወይ ናይ ኢትዮጵያን ኣብ መንጎ ህወሓትን ናይ 6 ሰዓት ውግእ ከም ዘጋጠመ forces in ምንጫራ and ማይበረ
قبل كل تقبلت هاي مبرق طلمت مالتيو. During the fighting, TPLF forces advanced and temporarily seized a strategic mountain despite repeated drone abti kababi dronat inkasasan tanawara agadas gobo toqosas iromirom. During their advance in min charaz balzal malati TPLF forces executed 4 and أربعة حرسات قتيلهم يبللو قبل ما متحبار سلازابيونا بزبل. Fighting in the Gab'rai زبال دما قبل continued for 5 consecutive days نحمش معات خمسة غزلا extending the January كسب إلى 30 حدا ورحة حدا كمزة غزلا أبزق زيزد ما TPLF forces reportedly erupted reportedly captured أبزي إلى 30 حدا دما ناي هوحات سراويت اتا TDF تبل هوحات سراويت يمزلوا زلولومي ناب وتهدرات ناي بلصقنا كم زمارغو and then consolidated control over Shintama Mountain, a key high ground position. So Zagadas Gobo, who was or Hams Halun, and Salasan had TPLF opened a new front with a major offensive in Kanata Samai, Bahal Malati village. كمو كفيت جنبار كفيت خمسة نبريم زنا غرزلو هذه قرب more details هنا حبريتا تعبات كوينات مخانون نايك دحرقة طريق إلى 30 حدنقل إنديف إن allied militias regain control تماليسهم كم استملسون in a major blow to TPLF leadership with the لجعلم فنتانة commander of Army 11 was confirmed killed مرحنايتي Army 10 حدا حلافي زنبرة زي لجعلم فتنز بحال كم استقتله بزحت نبلت كنا ميديا ونحق نتو كرجاجز غلي بعجك الرجاجزيو تقاتيل زبل propaganda خجبرو سمعنا لنا بحفشة تكونتات كمي كم زنبرة نمر آيزر إيو كله نبتي بوليتيكانات نبص نسجر قال خا زبلوا وزلوا سك كسمعكم كفتني مغنياتو مرداتان صبق سلون كنحزلهم زلنا قدايات كوينهم سلاد سمعوني سكنا بنسجر قدامي تزقبر إيسياس نتعطوان كبان كراغو داخل فتنيو أفدق عطيو بقى ملو بملو أتيناي بعد أبي مس إيسياس زنبرة مدب سقعتي إيسياس دليو درجة خلتي أنا قرأت حدا غير كان أي مخاد درجة جن إحنا تراح يكوننا نقول دل راهم تناي كلمة حاجة أب دوكيومنتس استباح لهم زلوا وتيس لزلوا نعو سمع لكم زيان غلتي أنا قرأت حدا ناي مقبار بحال زربا تخالي زبلو زلوا سمعوا بزي لأنك أنا كم عباية الجندا يمدري يوازلوا no matter when معاس بزي قدس إساياس أفوركي بريزنت إساياس أفوركي بخدة هاجر كتحتت يقبايو نافردخ تقرب كتمرمر كأوانيو أتوم إساياس أفوركي مرحس لزخونة نفع سلزخونة إنا ندقفو تبلو هيا بلو بزعبا زوج إزولو صحف بزعبا ووج إزولو فايل انتاي تبلو سلمتاي تتعيسو أبكتاشن 10 شمتن بناي منفق وعل جيرو دوس كوميوكم تدليو دوس نافت عبايلكم تبوغوا إتوبيا ختملوسو كتملسو ناس لتدليوهم وين حطهم الليس عنه حجي زاميرون زبلا زلو كاب منتاي استبقس الزربايا مسيلكم أبزي إبستين فايل زبحال زلو ترخيبا إذا فايلات زي بزو حساب أي تردون له إذا فايلات زي إذا أبس ترخيب زلو حق أنه تسترقاقس يكونن هذا كان إذا إذا فيريفايد حبريتا يكونن زتودي حبريتا يكونن سلازي إذا بزز نريو زلنا نعبنا تايب لالو أتي نيرترا إثيوبيا ندويلو نخلتين مش چاينا ركب كقبرايا باللانني لون زعبات ياي زاربنيو سلامتاي إيرترا ما مش چاينا زنبرا ركب تطوبيلاتو ديا قصيلاتو كيا أبزي حتى كمان كقولتشين عصر شمتن زبالس حتى كالاتي ناي عندنا چاينا هم تقع صار يقي سلازي هذا دفشل كابت كيستر لها كالاي نكرت يوم مرحتي انتاي there is a possibility كلت يوم هاجرات حنت هاجرنا يكون زقولو تقولوا اللي يبلالو من يصحف له تيميل من ينببرلو من يتسديدو ناتو قمتي مسز نبر حدنت سمعتنا تقون خلي إيرترا كل جزء إذا زربازيات مالالس إنها عن ناتي argument تاتبل إذا زربازيا أبتكل تشين عصر شو مثلا صار شعاتن مستز نبر ناي أمانة كابسلي هندبت أبصبوز هنا مقربات نايتهم كلتا مرحتين نايت هاجر سلستراي بزع سفر هي مش تبيع سكا سلزلو زي انت خونه دليت كمون يرتز خون ما انت توابيل ونينتنا هنا يرترا منقستي ما انت توابيل ويلكم تحاسبوا انا كم يزبل زحنا بس 3 عامات يرترا مش تبيع كحوس ويم زليو من كذا توابيلو تقام تخين كاب جنبارات كيت كاري خاطه توابيل كاب انت زدلين يا من كيلو لومي بلصقنا تقدم يسال عيناتنا إيرترا زلوا مرحنتي زبل زلوا
ስለዚህ ብሓደ ክሕብርዋ እንተዝደልዩ ነይሮም ድሌት ናይ ኤርትራ ድማ ድሌት ናይ ፕሬዚደንት ኢሳያስ እሱ እንተዝነብር ነይሩ እንታይ ተጠዋበሎ እንታይ ደባዘ እዚ ከምዚ ዝብሎ ዘሎ ብዙሕ ግዜ ኣብ ደገ ባሕሪ ክንሰማዕ ስለ ዘይካልና እንተኮይኑ ዘይሰማዕ ድሕሪ ሕብራ ዘለ ነይሩ ተዝኸውን እንታይ ዝኽእል ነይርዎ እታ ዘረባ ግን ካበያ መፅያ ብልፅግና ብተደጋጋሚ ከምኡ ዝብል ነይሩ ኣብይ ኣሕመድ ክልቲአን ሃገራት ሓደ ክኾና ይኽእላየን ሓደ ኤምባሲ ክንገብር ንኽእል ኢና ገለ ስለ ዝብል ዝነበረ ካብኡ ዝመፀ ግምት ፖሲቢሊቲ ዝብል ተኽእሎ ዝነበረ ካብቲ ንሱ ኣብ ዳቮስ ከይዱ ኣብይ ኣሕመድ እንታይ ኢልዎም ሰለስተ ኤርትራን ኢትዮጵያን ሶማልያን ሓደ ኤምባሲ ዘድልየን እንታይ ድኻታት ሃገራት ስለ ዝኾና ብምባል ኤርትራ ድማ ሚኒስትሪ ጉዳያት ወፃኢ ናቶም ስለ ዝገበሩ ንንዓይ ኣብ ድሌት ኣቦታት እውን ክዘራረብ ክእል ይብል ነይሩ ብዝኾነ ከም ንሪኦ ዘለና እዚ ዘረባ እዚ ኣብቲ ዋንቲ ብዙሕ ሕንፍሽሽ ፈጢሩ ነይሩ 7 ዓመት 8 ዓመት ሓሊፍና ክንሪኦ ከለና ንኤርትራ ካብዚ ሕጂ ንሪኦ ዘለና ቅንጣብ ዝኾነ ንእሽተይ ነገር ክቡ ከም ዘይደልዩና ንሪኦም ዘለና ክወሃብ ስለ ዘይከኣለ ድማ ኣሻፈረይ ክብል ውዕላ ኣሎ ስለዚ እታ ዘረባ ኣብዘይ ግዜ እያ መፅያ ዘላ እቲ ሃገር ብክሕደት መን ከልኪልዎ ክገብሮ እንተዝደሊ መን ከልኪልዎ ኣንፃሩ ኣብ ጀኔቫ ካይድካ ሰላማዊ ሰልፊ ጌርካ ዲኻ ወይ ገለ ጌርካ ተገብረ የለን ስለዚ ኣገይን እዚ ዘረባ እዚ መጀመርያ ከም ጭቡጥ ነገር ጌርካ ምዝራብ ንቡይ ካልኣይ ድማ ዝኾነ ይኹን በዛ ዘረባ እዚኣ ክልቲኦም ሰባት ክዛረቡ ስለ ዝረኣኹ እዩ በዛ ዘረባ እዚኣ ምስ ናይ ኤርትራ ፕሬዚደንት ተተሓዝ የብላን ብከምዚ መንገዲ ቢል ጌትስ ፆታዊ ብዙሕ ሕማማት ኣለዎ ንሰበይቱ ከምዚ ዝብል ኣሎ ቤት ፍርዲ ግን ዝኸሰሶ ሰብ የለን ዶናልድ ትራምፕ ልዕሊ 1000 ግዜ ተጠቂሱ ኣለዎ ልዕሊ 1000 ተርጀሙኒ ኣብ ቤት ፍርዲ ግን ዝወሰዶ ነገር የለን ስለዚ እቲ ነገራት ዘይምርዳእ ድሓር እዚ ናይ ስለያ ሓበሬታ እውን ኣይኮነን ከምቲ ናይ ዊክሊክስ ገለበለ ኣይኮነን እዚ ሳክት ጀፍሪ ስለያ ክኸውን ይኽእል እዩ ግን ክሳብ ሕጂ ብዙሕ በቲ ገበናት ዝኽሰሱ ሰባት እውን ኣብ ፍርዲ ኣይቀረቡን ኣለዉ ብዝኾነ እታ ዘረባ ኣብዘይ ቦታ ከም ዝኣተወት ንርኢ ኣለና ብዝኾነ ስለምንታይ ከምኡ ኢሎም ሰባት ክትብል ኣይትኽእልኒ ኢኻ ግን መረዳእታ ምሃብ ድማ ኣገዳሲ ናይ ሎም ኣርእስቲ ኣብ ብዙሕ ክፀሓፍ ስለ ዝረኣኹ ናይ ሎም ኣርእስቲ ኣብዚ ክንውድድ ክንፍትን ኢና ኣብ ካልእ ክሳብ ንራኸብ ድሓን ኩኑ ላይክ ግበሩ ሼር ግበሩ ይጠቕሙን ሓሳብኩም ግደፍ